ዘለዓለም ዓለም ተመስገነ ይኹን። ስለ አምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚአብሔር አምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣ ድማ ባረኸልና። እንጽልዮ ጸሎት ኣብ ቅድሜኻ ቅቡል ግበረልና። እንመሃሮ ቃልካ ድማ ኣብ ላንኽላ ኣብ ኣእምሮና ዝቕረጽ ኣብ ልብና ዝቕመጥ ኮይኑ መንፈስ ክንዓብየሉ መገድኻ ክንብዘሉ ናብ ሰማይ ክንጥምተሉ ንስኻ ሓግዘና። ቅንያቱ ቅንያት ትንሣኤ እሞ ኣምላኽና ከምቲ ንስኻ ንመስዒርካ ተንሳኻ ንሕና ድማ ንግብሪ ሓጢኣት ረጊፅና ብግብሪ ጽድቂ ካብ ሞት ግብሪ ናብ ሕያው ግብሪ ክንሰጋገር ክንትንስእ እስኻ ርድኣና። ንዓለም ሰላም ነዛ ዘለና የሃገር ሰላም ሃገርና ንጎራብትና መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ፀናንዓልና፣ ተጨኒቆም ዘለዉ ርህወሎም፣ ጠምዮም ፀም ዘለዉ ንስዓልና፣ ስጋ ብነብስታት ፍትሓልና፣ ባሕ ዝበሉ ኣክበልና፣ ኣብ ፀባ መከራ ሽግር ዘለዉ ድማ መሰርሖ ፍጠረሎም። ብናይ ኣድያት ብናይ መላእኽቲ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ብሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቃድካ ምታ ብሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ትደግናሎም በደልና ናብሳና እንደገልና፣ ካብ ክፉ ኣድሕና እምበር ኣብ ፈተና ኣይተእትወና። መንግስትን ሓይልን ክብረን ንዘለዓለም ናትካ ወዝቲ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን። ፍትሐ ወይ ስረይ እዚና ኣምላክና ወዳና ኢየሱስ ክርስቶስ ካኒገጋና ኩሉ ልብሩ ከሳቴ ብርሃን አንቱም አብየ ቀናት ወይ ዲያቆናት እድዋን ሳይሩ ወሰናት በስምክሙ ክንፍታኑ ንጽሐነ ይረሰነ ጽፋን ሰማያት ዚዮ መሐረነ ክርስቶስ መል 12 ዚዮ መሐረነ ክርስቶስ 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 ከምኡን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም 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 መሐረነ ክርስቶስ። ናይ ድቃት ጸሎት እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳልሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲእናን እዩ ሓልውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ። ሕጆም በዛ ቅዱስ ዕለት እዚኣን ብኩሉ ዘመን ሂወትናን ፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ወጎይታና እግዚአብሔር ኩሉ ትሕዝ ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስክነካ ኣለና። ስለ ሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጥናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስክነካ። ወጎይታ ይቕረ በለልና ኣብ መፍቀር ሰብ ስለ ዝንልምነካ ኣለና። ካብ ምሕረትካ እውን ደልለና ነዛ ቅዱስ ዕለት እዚኣን ኩሉ ዘመን ሂወትናን ንኣኻ ብምፍራብ ብፍጹም ሰላም ክንፍጽም ኣበና። ኩሉ ቅንያትን ኩሉ መከራን ዕቦን ጎድን ዝኾነ ኩሉ ግብሪ ሰይጣንን ምኽሪ ኹፋእ ሰባትን ምልዓል ጸላን ኦጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዝርያ ዝቕዱስ ቦታት እውን ኣርሕቕ ዝጥዕም ዝሓይሽን ኣዘልና ተመነ ቅርቢትን ኩሉ ሓሊ ጸላን ክንረግጽ ስልጣን ዝሃብካና ንስኻ ከምኡ ካብ ኩሉ ኹፋእ ኣድሕነና ባላሃና እምበርና ፈተና ይተእትወና። ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ ማዕረ መሕቡን ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን። ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓብይ ረኻበ ኣበሳይ ደምስስ ካብ ኣበሳይ ፀቢቅ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ጻድቕ ፍርድኻን ፅዋንካ ትርከብሲ ኣነ ንኣኺ ጥራይ በደልኩ ኣብ ቅድሚኻ ከይገበርኩ ኖ ብኣበሳ ተወለድኩ ናይ ከዓ ብሓጢኣት ጠነሰተኒ ኖ ንሓቃ ውሽጢኻ ትደልዮ
أبغى أنتم مهرني من تغطر السمع زاترني كبر الكسعود صبني تنزقت قد كاين عصم تحقوس أصبحتان حقوسنا اسمعني كذا حتياتي كولو نبزل عبسا وندم سسو وأملاق صوري لب فطر اللي صنع منفس كاوشتي حدث كابقز كاي دربيني حقوس مرحان كامل سلي بفقدنيا منفسون دقفني ما قد خان مفرس عمرهم إيه حتى أنا بخاكم اللي سويهم وأملاق من حاني كابدا دم نقفني لسانين صدق حالر كتب له إياه ويتها عفين مسجانا خنا جرس خنا فريق فت مسوات بها بلكاني تزي كونس مقرب كل كانره المسوات مرارايت وقول مسوات أملاخ سور منفسيو وأملاخ نسورن كت بايتو نقولها تسيم صجها سناج ور الله مكاتي أتير سالم دق شو مسوات صدقي زحر مسواتي بمن مسوات بحق بلكايو شو عم مسوي خارح وقرب الكايم هالليلويا صلاة جزية دقاس نكون صار نقصين أملاخين مسجانا قرب عتياتك حرق لك علم منه شيء عليه وتسمعنا أبونا بملاك السلام مزمور داويد مبل 230 كتصلي لنا حاونا ممرتخلو مزمور داويد مبل 231 الشيء ديكانس could you please join with us and read prayers from Psalm? Okay, do you have Bible with you or can you read from your mobile? الشيء Deacon Samuel, Psalm chapter 132, Deacon Samuel, okay? He left, I think. Yeah, Kim, can you read? Do you have Bible with you or from your mobile? No. You are mute, I think. I cannot hear. I'm here. Can you read Psalm chapter 132? Okay. Pray from your mobile or if you have a Bible with you. I don't have a Bible. How about Psalms 133? Okay. How about 133? سمع له. Yes. ماشي. Okay. كابود 133. سامويل رسوم 134. Okay, Sami. Alright. Thank you. ممر تمنيت من يمدلو مساقي. ما أنت راح يدلو قابلنا أتيلو. Okay, ممر تمنيت مزمور مبل 237 ديكن أبيل مزمور داويد مبل 238 أنا جينا يسمعكم ندلو خيدنا ودمس ساعتين. أماني إلالو أماني إلي دلو مساء. سمعهاني؟ ماشي. أبونا أبي ملاك السلام مزمور داويد 241 عونا ممر تخلو مزمور داويد مبل 242 سمعنا له ديكون محري. يا كيم Psalms chapter 146. Okay. How about 147? Samuel Rosom. Abiyat. Psalms chapter 148. Can you read loudly, please? Okay.
148. Praise the Lord from the heavens, praise him in the heights above. All the entire chapter? ስለዚህ ወጪ ይሰማሉ ባሁን ደንብ ወደሉ ይዛራሉ ዲያቆን መሐሪ ትሰምዑ ኣለኹም ኣይስማዕ ትሰምዑ ኣለኹም ሕጂ ስማዕ Okay, Sami, can you read 148? Okay, entire chapter. All right. So the entire chapter, 148. Yes. All right. Praise the Lord from the heavens, praise him in the heights above, praise him all his angels, praise him all his heavenly hosts, praise him sun and moon, praise him all you shining stars, praise him you highest heavens and you waters above the skies. Let them praise the name of the Lord, for he commanded and they were created. He set them in place forever and ever. He gave a decree that will never pass away. Praise the Lord from the earth, you great sea creatures and all ocean depths, lightning and hail, snow and clouds, stormy winds that do his bidding, you mountains and all hills, fruit trees and all cedars, wild animals and all cattle, smile creatures and flying birds, kings of the earth and all nations, you princes and all rulers on earth, young men and maidens, old men and children, let them praise the name of the Lord, for his name alone is exalted. His splendor is above the earth and the heavens. He has raised up for his people a horn, the praise of all his saints, of Israel, the people close to his heart. Praise the Lord. Amen. Thank you. Kalewa tasma'alna. Okay, guys, thank you for being with us. You can leave now. Okay, if you want to continue to attend with us, you can continue, but if you want to leave, it's free to go. Thank you. God bless you. Amen. Ciao. Ciao. ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይርአይ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝበኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን። መምህር ሳራ ካብ ክፍልታት ጸሎት እንሆ ኣብ ቅድሚ ትኩንዕ ፈራዲ ክቀውም ተዳልየ ኣለኹ። ፈራይ ዲያቆን ወደይ ሰላም ቤተሰብ መድኃኔዓለም እንሆ ኣብ ሬታ ወይ ኣብታ መጽሓፈ ከውፃ እሺ እሺ መምህሬ ኦኬ ሬታ ወይ ኣብታ መጽሓፈ ከውፃ እሺ እሺ መምህሬ ኦኬ ተቻት ተፓርቲ ኣብታ መጽሓፈ ከውፃ እሺ እሺ መምህሬ ኦኬ ተቻት ተፓርቲ ኣብታ መጽሓፈ ከውፃ እሺ እሺ መምህሬ ኦኬ ተቻት ተፓርቲ ኣብታ መጽሓፈ ከውፃ
I think ትንታሽሙ ስለ ዝገበርኮ ይመስለኒ ተደጋግም ዘሎ እነሆ እቲ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሃለፈ ዕድመይ ንኹነኔን ንፍርድን ብቑእ ስለ ዝኾነ ብብዝሒ ኃጢአተይ ርዕድን እንቀጥቅጥን ኣለኹ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሃለፈ ዕድመይ ንምንታይ ይደጋገማኒ ንፍርድን ብቑእ ስለ ዝኾነ ብብዝሒ ኃጢአተይ ርዕድን እንቀጥቅጥን ኣለኹ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሃለፈ ዕድመይ እቲ ፔጀት እኮ የለን ንምንታይ ይደጋገማኒ ንፍርድን ብቑእ ስለ ዝኾነ تا يوتيوب عصوا دياقون እንታይ ኮይኑ ፅቡቅ የለን እቲ ፔጀት ኣይመፅን ዘሎ دهان حانسا دهان تا دياقون عصوا تا يوتيوب حتى حلو اوكي ሕጂ ከከነብር هو ممر ኦኬ እነሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሃለፈ ዕድመይ ንኹነኔን ንፍርድን ብቑእ ስለ ዝኾነ ብብዝሒ ኃጢአተይ ርዕድን እንቀጥቅጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይክውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትሕኪት ተንስኢኺ ናብ መድህንኪ ብንስሓ ኦ ኣምላኸይ መሃረንን ኣድህነንን እናበልኪ ተማህፀኒ ስብሐት ለአብ ወወልድ ወመንፈስ ቅዱስ آمين ممر تمنيت موال سب زي ودا دمت تعاتياتك كلها ممر يعني كان يوسفهم كان ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰየ ንጹር ዝኾነ ምክንያት መሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባርኪ እቲ ሕማቕ ከይን ኣብ ቅድሚቲ ሓቀኛ ምስቕላዕ ኣብ ዓራት ሓጢአት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትትህብዮ መሲ ኦ ክርስቶስ ኣምላኸይ በዛ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለ ይብላ ኣለኹ ይዘኒ ዘልፈኒ ወልዓለም ዓለም ኣሜን آمين أدينا إلسابيت ونسيت دنجل ኣረ ንሓን ደው ኢልኩም እግዚአብሔር ይመስገን ነፅሕቲ ድንግል ናብ ባርያ እቲ ቅልጡፍ ፅላል ረድኤትኪ ዘርግሒ እቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕ እዮ ነታ እምንቲ ነፍሰይ ብክንትነት ኣዝዩ ሃለዋታት ጠፊእዋ ኣሎ እሞ ናብ ጸሎትን ምንቕቃሕን ኣበግስ እያ ምክንያቱ ንስኺ ከዓሊትን ምሕረት እትልምን ኣላይት ኣደን ኢኺ ኣደ ምንጭ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ آمين هاونا دياقون سامويل نتساعد خونكا أو قويتا بزايلة تزيانا عمو بزي حاتيات من حد حلونا وقويتا بزاليت زيانا عمو بزي حاتيات من حد حلونا وأملاخ أبوتاتنا نسخة بروخيخا برختك أزيو بزوحي قدسهم كون نزل عالم كبوز ملؤي أمين وقويتا كمتي أباخات وكيلنا يزلنا محرتك خمو تغون لنا أنت كلنا عخاي تبيا اللوا نسخة وانو مقبته وأملاخنا المرحينا وتصفاه الله سنات مدرس معنا وقويتا نسخة خابز عليت نزل عالم تلحمنا أنت أقبلنا أمين وقويتا بروخيخا مفصدخ مهرني وقويتا بروخيخا محقنت كارداني وقويتا بروخيخا مو كبرخا برهلي وقويتا محرتك نزل عالم ينبر
وقويتان نعين تكبار إلكا ولدنا ولدنا معقب يسوع زخون كايتن تغني وقويتان عاها بديل أمو محر النفس يا رحمنا بالقصر له وقويتا بخاتو كلا اللهم رحمني فؤادك هقبرك أمهرني نسخة أملاخين في الفالي وفيخا ببرهان كادماينا برهان نبي محرت كان أبتن خطوها خبرها أنا كل قلب تنسى ጸጋን በረከትን ምስጋናን በሐቅነት ካዩ ኦ ቅድመ ዓለም ዝነበርካ ንዘላለም ትነብር ዘለኻን አቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም አሜን። ኦ ልዑል ጌታ በአኻ ምእማን ንስምካ ምዝማረ ሰናይ እሞ ምሕረትካ ብፅፅብ በሐቅነትካ ድማ ለይትለይተ እዘንቱ አሜን። አቡነ ዶክተር ጽጋብ ነጻ ተኾንካ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ወጎይታ መሐረና ምስጋና ንኣቦን ንወልድን መንፈስ ቅዱስን ሎምን ንኩሉ ዘለዓለም ዓለም ኣሜን አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ዝቓብፅሓዮሞ ምንተ ትቅዱስም ካይልካ ፈውሶም ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጎይታ መሐረና ኦ ካብ ሓጢአት ንጹህ ዝኾንካ ጎይታ ርድኣና ልማነና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን። ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና እና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ወደ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። መምህር ሳራ ምስጋና ንቅድስት ድንግል ማርያም ሰናይ ዲያቆን ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሃድገልና ናብ ፍቁር ወድኺ ጸሎትና ኣርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሃዲጉ ክምህረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩራዕ ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምንቲ ክሃድገልና ተዘከርና ኣሜን። ኣዴና ኤልሳቤጥ መእተው ጸሎተ ሃይማኖት ኣስዕባ ኣቢልኪ መምህር ትምኒት ጸሎተ ሃይማኖት ኣዴና ኤልሳቤጥ ድምፂ ተዓጽያ ትክናላ መእተው ጸሎተ ሃይማኖት ክትጽልያልና ኦይ እንሃለ ሕጂ ረኺበያ ኦ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዘወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታን ንጉስን መድሕኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም
ንቤተ ክርስቲያን ጽንዓት ንሓጣኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና ኣሜን መምህር ትምኒት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበሳት ሰይቲ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር ኣሜን ኣሜን ኦ ጎይታ ጸሎትና ሰሚዕኻ ሓጢኣትና ሓደጋልና ክርያላይሶን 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 ትራላይሶን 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 ክርያላይሶን ክርያላይሶን ትራላይሶን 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 ክርያላይሶን ትራላይሶን ክርያላይሶን ትራላይሶን ክርያላይሶን ትራላይሶን ክርያላይሶን ክርያላይሶን ትራላይሶን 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 ክርያላይሶን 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 ክርያላይሶን ትራላይሶን ትራላይሶን ሓውና መምህር ተኽሉ ቅዱስ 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 እግዚአብሔር ጌታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣትን ኦ ንኩሉ እትመልኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብጀካ ረድኣ የብልናን ኦ ኣምላኽ ኣባና ሕደር ንበደልና ቅረታ ምሕረት ግበረልና እቲ ብደሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ስመ ቅዱስ ስምካ ኢልካ ኦጎይታ ይቅረበለና ኦጎይታ ብከመ ምሕረትከ አምላክነ ዋቆበከ ማበሳነ በከመ ምሕረትከ አምላክነ ዋቆበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ
ወጎይታ ቡቃት ግበረና ምስጋና ከምዚልና ክንጸልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና ደገልና ካብ ክፉዋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርክቲ ኢኺ ፍረ ከርስቦም ብርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለ ዝኾንካ ምንቲ ትቅዱስ ምካልካ ተዓረቐናን ሕደገልናን ኣምላኽ ብሰላም ክንሓድር ሰላማዊት ለይትሃበልና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣክ ከላኣኸልና ፀጋ እምብርህራያን መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻም ዝኾነ ህይወት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ኣለምን ኣሜን ድሕሪ ወሰከፍ ሰዓት ዝፅለ ጸሎት ኦ ጎይታ መሕረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኻ ርሑርሑን ነተማነ ዝቐዳማዮም ሓጠተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር መቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም ኦ ጎይታ ብዛ ሰዓት እዚኣን ኣብ ኩሉ ሰዓታትን ልማነና ተቐበል ሂወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዕ ሓዘንን ስቅያትን ብርዳእና ብህልውናም ከነቀብኦ ቅዱሳን መላእክትኻ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጸልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ናኒ ዝበደሉና በደሎም ከም ዝሓደግናሎም በደልና ንኣውሳና ደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ጸሎትና ይቀበል ሕጂ እንመሃሮ ቃሉ ድማ ዘሰውዕል ልቢ ይሃበና ኣሜን ስለ ዝነበረና ናይ ጸሎት ጊዜ ንእግዚኣብሔር ኣምላኽና ክብርን ምስጋናን ይብፅሓዮ ካብዚ ብምቕጻል ድማ ከምቲ ኩሉ ጊዜ ብቤተ ክርስቲያንና ዝወሃበና ዓርቢ ዝነበረ ኣብ ዝሓለፈ 2-3 ሳምንቲ ናብ ሓሙስ ተቐይሩ ደሎ ንሎሚ ሓሙስ 7 ግንቦት 2026 ብፈረንጂ ብግእዝ ድማ 29 ሚያዝያ 2018 ካብ ሰዓት 6 ክሳብ ሰዓት 8 ንሎሚ ድማ መቐፀልታ ድግማ ናይ ቀዳመይቲ መልእክቲ ዮሃንስ ብሓውና መምህርና መምህር ተኽሉ ክወሃበና እዩ እግዚኣብሔር ንዑ ድዛረብ አንደበት ክህቦ ንዓና ድማ ተስተውዕል እዝነ ልቦና ክበና እግዚአብሔር አምላክ ቅዱስ ፈቃዱ ይኩን ናብ ሓውና መምህር ተኽሉ መድኃኔ ዓለም እንዳትብል ናትካደላ كندتا مدحنا علم تبل دلا واستغبرك
يرى له Yeah. Itong babae ka ito tumig. I-roll lo yun. يرى له دي هو يلا لا يرى له اوكي ثانك يو بسم አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተኻፈልቲ ናይዚ ጉባኤ ኸ ኣብ ጸሎትኩም ዘክሩኒ። ሎማዓንቲ ከም ፍቃድ እግዚኣብሔር እተን ክንመሃረን ዝቐነና እተን 5 ምዕራፋት ማለት እዩ። ቀዳመይቲ መልእኽቲ ዮሃንስ ካብ 1 ክሳብ 5 ክንርኢ ኢና። ሓፈሻዊ መእተዊ ቀዳመይቲ መልእኽቲ ዮሃንስ እቲ ፍቁር ሃዋርያ ዝኾነ ቅዱስ ዮሃንስ ነታ ምስ ክርስቶስ ዘላትና ሕብረት ፍቅሪ ከመይ ጌርና ከም ነንፅዓ ነፅናዓ ዝመሃረሉ መለኮታዊ መልእኽቲ እዩ። እዚ መልእኽቲ እዚ ኣምላኽ ብርሃን እዩ፣ ኣምላኽ ጻድቕ እዩ፣ ኣምላኽ ፍቅሪ እዩ፣ ኣምላኽ ዝብለሉ ሰለስተ ዓይነት መሰረት ኮይኑ ክርስቲያን ካብ ጽልማት ናብ ብርሃን ካብ ጽልኢ ናብ ፍቅሪ ክሰጋገር ከም ዝግብኦ የረድኣና። ኣብዚ ትምህርቲ እዚ ካብ ምዕራፍ 1 ክሳብ ምዕራፍ 5 ዘሎ ዓሚቕ ምስጢራት ብምድህሳስ እምነትና ብግብሪ ፍቅሪ ክትገልጽ ከላ ጥራይ ህያው ከም እትኸውን ክንርኢ ኢና። እምነትናሲ ብግብሪ ፍቅሪ ህያው ክትከውን ከላ ጥራሕ እዩ እምነት ክትበሃል ትኽእል ማለት እዩ። ቅዱሳት ኣቦታትና ከም ዝገለጽዎ እዚ መልእኽቲ እዚ ነቲ 38 ዓመት ድኑስ ኮይኑ ዝነበረ ሰብኣይ ተንስእ ከም ዝተባሃለ ንዓና እውን ካብ መንፈሳዊ ድናሴ ወይ ካብቲ ሕምቀትናትና ተንሲእና ናብ ባሕሪ ፍቅሪ ኣምላኽ ክነንሳፍፍ ዝፅውዕ ህያው ድምፂ እዩ። እቲ ቃል ህይወት ይብል ኣብቲ ምዕራፍ 1 ካብ ፍቅዲ 1 ክሳብ 2 ዘሎ ማለት እዩ። እቲ ካብ መጀመርታ ዝነበረ ዝሰማዕናዮ ዝረኣናዮ ብዓይንና ዝረኣናዮ ዝተዓዘብናዮ ብኣእዳውና እውን ዝዳሕሰስናዮ ብዛዕባ ቃል ህይወት ንነግረኩም ኣለና። እምነትና ኣብቲ ሃዋርያ ብዓይኖም ዝረኣይዎ ሓቀኛ ምስጢር ስጋዊ ዝተመስረተ እዩ። እዚ ክንብል ከለና ተዋህዶ ቤተ ክርስቲያን ሃዋርያዊት ቤተ ክርስቲያን ምዃና የረጋግፀልና። ናይ ትምህርቲ ኣቦታት ቅዱስ ኣትናቴዎስ ከም ዝገልፅዎ ከዓኒ እቲ ዘይድህሰስ ቃል ንዓና ምእንቲ ከድሕነና ተዳህሰሰ። እዚ ድማ መሰረት ድሕነትና እዩ ይብለና። ወንጌል ዮሃንስ ምዕራፍ 1 ካብ ፍቅዲ 14 ደላ እቲ ቃል ስጋ ኾነ ጸጋን ሓቅን መሊእዎ ኻኑ ኣብና ሓደረ ክብረቱ ድማ ከምቲ ክብሪ ናይቲ ሓደ ወዱ ነብኡ ርአና እንድሕር ንወዱ ርኢናስ ነብኡ ከም ድረኣና እዩ ዝገልጽ ዘሎ ማለት እዩ። ሕብረት ምስ ኣምላኽ ካብ ፍቅዲ 3 ክሳብ 4 ደላ ምዕራፍ 1 ማለት እዩ። ሕብረትኩም ምስ ኣቦን ምስ ወዱ ኢየሱስ ክርስቶስን ምስ እትኸውን እቲ ዝረኣናዮ ዝሰማዕናዮ ንዓኻትኩም እውን ንነግረኩም ኣለና። ተራእቲ ሕብረት ኣለና ክንሰምዖን ክርዳእናን ይኽእል ማለት እዩ። ዕላማ እዚ መልእኽቲ እዚ ክርስቲያን ምስ ኣምላኽን ምስ ቤተ ክርስቲያንን ናይ ሓባር ሕብረት ክህልዎም እዩ። ቅዱስ ቄርሎስ ዓብዪ ከም ዝመሃርዎ ከዓኒ ሕብረት ምስ ኣምላኽ ማለት ካብቲ መለኮታዊ ባህሪ ፍቅሪ ምስታፍ ማለት እዩ። ምስ ኣምላኽ ሕብረት እንተደኣ ኣለና ፍቅርናት እውን ኣለና ማለት እዩ። ኣምላኽ ብርሃን እዩ ይብል ካብ ፍቅዲ 5 ክሳብ 7 ዘሎ ኣምላኽ ብርሃን እዩ ጸልማት እውን ከቶ የልቦን። ኣብ ብርሃን እንተተመላለስና ንሓድሕድና ሕብረት ኣለና። ምክንያቱ ንሱ ዋና ብርሃን ባዕሉ እውን ብርሃን ስለ ዝኾነ ማለት እዩ። ምስ ኣምላኽ ክንነብር እንተኮይንና ካብ ጸልማት ሓጢኣት ወፂእና ኣብ ብርሃን ቅድስና ክንመላለስ ይግባአና። ምክንያቱ ጸልማትን ብርሃንን ብሓደ ክነብሩ ኣይከኣልን እዩ። ቅዱስ ኣጎስቲኖስ ከም ዝገለጾ
ኣብ ብርሃን ምምልላስ ማለት ንሓውኻ ምፍቃር ማለት እዩ ጸልማት ግና ጽልኢ እዩ ይብለና ኑዛዜን ሕድገት ሓጢኣትን እዚአን ከዓ ኣብ ፍቕዲ 8 ክሳብ 10 ዘለዋ እየን ኣብ ምዕራፍ 1 ኢና ገና ዘለና ሓጢኣት የብልናን እንተደኣ በልና ሓጢኣት የብልናን እንተደኣ ኢልና ንርእስና ንጠብር ኣለና ሓጢኣትና እንተተናዘዝና ግና ንሓጢኣትና ይቕረ ክብለልና እሙንን ጻድቕን እዩ ጎይታናን መድሓኒናን ኢየሱስ ክርስቶስ እንተደኣ ሓጢኣትና ኣሚንና ሓጢኣትና ይገድፈልና ወይ ከዓ ሓጢኣትና እንተደኣ ዘኪርና ሓጢኣትና ይርስዖ ሓጢኣትና እንተደኣ ረሲዕና ግን ሓጢኣትና ይዝክሮ ትሕትናን ንስሓን መገዲ ህይወትና እዮም ትሕትናን ንስሓን መገዲ ህይወትና እዮም ቅዱስ ዮሃንስ አፈወርቂ ከምዚ ይብል ኑዛዜ ነቲ መንፈሳዊ ቁስሊ ዝፍውስ መድሓኒት እዩ ኑዛዜ ወይ ከዓ ኣቦና ሳባ እንታይ እዮም ዝብሉ ኑዛዜ ሲ ነታ ዘማዊት ድንግል ይገብራ ወይ ከዓ ንስሓስ ነታ ዘማዊት ሲ ድንግል ይገብራ እዚ ከዓ ልክዕ ከምኡ እዩ ኑዛዜ ነቲ መንፈሳዊ ቁስሊ ዝፍውስ መድሓኒት እዩ ይብለና ክርስቶስ መተዓረቂና እዩ ሓደ እኳ ሓጢኣት እንተገበረ ኣብ ቅድሚ ኣቦ ጠበቃ ኣሎና ንሱ ድማ ኢየሱስ ክርስቶስ እቲ ጻድቕ እዩ ክርስቶስ ስለ ሓጢኣት ኩሉ ዓለም መተዓረቂ ኮይኑ ቀሪቡ ኣሎ ቅዱስ ቄርሎስ ከም ዝገለጽዎ ክርስቶስ ካህን ኮይኑ ባዕሉ መስዋእቲ ኮይኑ ምቕራብ ምስ ኣቦ ተዓረቐ ባዕሉ መስዋእቲ ኮይኑ ብምቕራብ ምስ ኣቦ ኣተዓረቐና ክርስቶስ መስዋእቲ ባዕሉ እዩ ክርስቶስ መስዋእቲ ዘቕርብ ንሱ እዩ ሊቀ ካህናት ስለ ዝኾነ ክርስቶስ መስዋእቲ ዝቕበል ከዓ ንሱ እዩ ሕጂ ኣብዚአን ሰለስቲአን መግለፂ ኣለዎ ኣብታ ክርስቶስ መስዋእቲ እዩ ትብል ክርስቶስ ባዕሉ እቲ ስለ ሓጢኣት ዓለም ዝተሓረደ ናይ ኣምላኽ በጊዕ እዩ ኣብ ክንዳና ኮይኑ ኣብ መስቀል ስግኡ ዝቆረሰ ደሙ ድማ ዘፍሰሰ ንሱ እዩ እቲ ጥቕሲ ኣብ ኤፌሶን ምዕራፍ 5 ፍቕዲ 2 ኣለና ማለት እዩ እታ ካልአይቲ ክርስቶስ መስዋእቲ ዘቕርብ ንሱ እዩ ትርጉሙ ክርስቶስ እቲ ናይ ዘለዓለም ሊቀ ካህናት እዩ መስዋእቲ ዘቕርብ ካህን የድሊ እዩ ክርስቶስ ግና ካልእ እንስሳ ዘይኮነስ ርእሱ ከም መስዋእቲ ገይሩ ዘቕረበ ሊቀ ካህናት እዩ እታ ሳልሰይቲ ክርስቶስ መስዋእቲ ዝቕበል እዩ ትርጉሙ ከዓ ክርስቶስ ፍጹም ኣምላኽ ስለ ዝኾነ ምስ ኣቦን ወልድን መንፈስ ቅዱስን ወልዲ ባዕሉ ኮይኑ ማለት እዩ ስለዚ እቲ ዝቀረበ መስዋእቲ ንዕኡ እውን እዩ ዝቐርብ መስዋእቲ ዘቕርብ ጥራሕ ዘይኮነስ መስዋእቲ እውን ዝቕበል ባዕሉ እዩ ስለዚ ነዘን ሰለስተ እዚአን ይገልጻልና ማለት እዩ ክርስቶስ መስዋእቲ እዩ ክርስቶስ መስዋእቲ ዘቕርብ ንሱ እዩ ክርስቶስ መስዋእቲ ዝቕበል ከዓ ንሱ እዩ እቲ ሓቀኛ ፍልጠት ኣምላኽ ኣየና እዩ እቲ ሓቀኛ ፍልጠት ኣምላኽ ዝበሃል ሲ ኣየና እዩ ትእዛዛቱ እንተሓለና ንኣምላኽ ከም ንፈልጦ በዚ ኢና ንፍለጥ ትእዛዛቱ ዝገብር ንኣቦ ንወልድ መንፈስ ቅዱስ ይፈልጥ ማለት እዩ ንኣምላኽ ብሓፂሩ ንኣምላኽ ምፍላጥ ማለት ትእዛዛቱ ምኽባር እምበር ብኣፍ ጥራሕ ምዝራብ ኣይኮነን ኩላትና መፅሓፍ ቅዱስ ነንብብ ንኸውን ንሰማዕ ንኸውን ገም ሰብ መጠን ግን ንጋገ ኢና ኣብቲ ጌጋ ጥራሕ ኣይንንበር እምበር ኣምላኽ ከተዓረቐና እዩ ግን ኣብቲ ጌጋ መዓልታዊ ደሰይም እንተደኣ ንገብር ኮይንና ግን ኣብቲ ትእዛዛቱ የለናን ማለት እዩ ቅዱስ ኣገስጢኖስ ከምዚ ይብለና እቲ ዝዓበየ ትእዛዝ ፍቕሪ እዩ ፍቕሪ ዘይብሉ ሰብ ንኣምላኽ ኣይፈልጦን እዩ እታ ፍቕሪ ሓውን ፍቕሪ ኣቦን ወይ ከዓ ኣምላኽ እንትብል ብጣዕሚ ኣገዳሲት ምዃና ፀኒሕና እውን ክንሪኣ ኢና ኩሉ ግዜ ትደጋገማ ኣብዚኣ እታ ሓዳስ ትእዛዝ ምዕራፍ 2 ኢና ዘለና ሕጂ ፍቕዲ 7 ክሳብ 11 በፂሕና ኣለና ማለት እዩ ነቲ ሓዊ ዝፀልእ ክሳብ ሕጂ ኣብ ፀልማት ኣሎ ነቲ ሓዊ ዘፍቅር ግና ኣብ ብርሃን ይነብር ፅልኢ ንዓይኒ ልቢ ይዕውሮ ፍቕሪ ግና ብርሃን እዩ እዚኣ ናይ ብሓቂ እቶም ኣቦታት እውን ፅቡቅ ገይሮም እዮም ዝገልፅዋ ኣቦታት ከም ዝገልፅዎ ሓውኻ መገዲ ብርሃንካ እዩ ንሓውኻ እንተደኣ ተፍቅሪ ኮንካሲ እቲ መገድኻ ብርሃን ይኾነልካ እዩ ማለት እዩ ዓለምን ፍትወታን ንዓለም ወይስ ነታ ኣብ ዓለም ዘሎ ነቲ ኣብ ዓለም ዘሎ ኣይተፍቅሩ ዓለም ሓላፊት እያ ፍትወታት እውን ከምኡ እዩ ፍትወታታ ንዓኣ እውን ከምኡ እዩ ንዓለም ምፍቃር ንፍቅሪ ኣምላኽ
ካብ ልብና የውፅኦ ዓለም እንተ ደኣ ነፍቅር ኮይንና ንኣምላኽ ክንግዝኦ ንክልተ ጎይቶት ክንግዛእ ኣይንኽእልን ኢና ንዓለም ምፍቃር ንፍቅሪ ኣምላኽ ካብ ልብና የውፅኦ ቅዱስ ቄርሎስ ከምዚ ኢሉ ይገልፀልና ዓለም ከም ፅላሎት እያ እቲ ኣብ ኣምላኽ ዝፀንዕ ግና ንዘለዓለም ይነብር እንተ ደኣ ከም ፅላሎት ኮይና እቲ ድልየትን እቲ ፍቅሪ ናይ ዓለምን ሓላፊ እዩ ማለት እዩ እቲ ናይ ኣምላኽ ግን ዘይሓልፍ ፍቅሪ እዩ ከምቲ ፅላሎት ክትሕዞ ዘይትኽእል ቀልጢፉ ከዓ ዝጠፍእ ፍትወት ዓለም እውን ንግዚኡ እያ ናይዚ ዓለም እዚኣ ከም ድልክዕ ከምቲ ፅላሎት ክትሕዞ ዘይትኽእል ቀልጢፉ ከዓ ዝሓልፍ ፍትወት ናይዚ ዓለም እዚኣ ሲ ከምኡ እያ ይብሉና ኣለዉ ልቡ ኣብቲ ዘይሓልፍ መንፈሳዊ ነገር እንተ ተፀምደ ግን ሂወቱ ምስ ናይ ኣምላኽ ዘለዓለማዊ ባህሪ ስለ ዝተኣሳሰር ሞት ወይ ግዜ ከይሰዓሮ ንዘለዓለም ይነብር ስጋዊ ሞት ኣሎ መንፈሳዊ ሞት ከዓ ኣሎ ስጋዊ ሂወት ከዓ ኣሎ መንፈሳዊ ሂወት ከዓ ኣሎ ኣበይ ኢና ክንነብር ንደሊ ከም ክርስቲያን መጠንሲ ትእዛዝ ኣለና እቲ ትእዛዛት እንተ ደኣ ጌርና ኣብቲ መንፈሳዊ ዝኾነ ሂወት ኢና ክንነብር ዘለና ማለት እዩ ፀረ ክርስቶስ እቲ ንወዲ ዝክሕዝ ዘበለ ኩሉ ንኣቦ እውን ይክሕዶ ፊልጶስ እዚ ክንዲዚ ዝኣክል ዘመን ኣብ ዮሃንስ ምዕራፍ 14 ፍቅዲ 9 ደሉ ማለት እዩ እዚ ክንዲዚ ዝኣክል ዘመን ምሳኹም ክነብር ከለኹ ኣይትፈልጠንን ዲኻ ንዓይ ዝረኣየ ነቦይ እውን ረኣየ ከመይ ኢልካ ንኣቦ ተርእየና ኣለኻ ምክንያቱ ኩሉ ሂብካና ኩሉ ነጌርካና ግን ሓንቲ ተሪፋ ኣላ ምስ በሎ እዩ ንዓይ እንተ ደኣ ሪኢኻስ ንኣቦ ከም ዝረኣኻ ማለት እዩ ኢሉ እዩ ዝገልፀሉ ኣሎ ስለዚ እቲ ንወዲ ዝክሕድ ዘበለ ኩሉ ንኣቦ እውን ይክሕዶ እዩ ንምባል ማለት እዩ ካብ ሓዋርያዊት ቤተክርስትያን ዝወፁን ንክርስቶስ ዝክሕዱን ካብ ሰይጣን እዮም ክልተ ነገራት ኣለዎ ማለት እዩ ቅዱስ አትናቴዎስ ከም ዝገለፆ እምነትና ኣብ ምስጢረ ስላሴ ዝተኣሳሰረ ወይ ከዓ ዝተመስረተ ክኸውን ይግባእ ቅድስት ምስጢር ስላሴ ወይ ከዓ ሆሊ ሚስትሪ ኦፍ ትሪኒቲ ዝበሃል ኣምላኽ ብባህሪ ብስልጣን ብፍቃድ ብመለኮት ሓደ እዮም ብስም ብግብሪ ብኣካል ከዓ ሰለስተ እዮም ኣብ ወላዲ ወልዲ ተወላዲ መንፈስ ቅዱስ ከዓ ሰራጢ ዝምለኽ ምዃኑ ዝገልፅ እዩ ኣብ ክህልወና ዝግብኦ እምነት ኣብ ኣምላኽ ክህልወና ዝግብኦ እምነት ከምቲ ወንጌላዊ ዮሃንስ ከምኡውን ካልኦት ሓዋርያ ዘምሃሩና ነቲ ኣቦ ዝለኣኾ ወልድን እቲ ዘውረዶ መንፈስ ቅዱስን ብሓደ ምእማን ማለት እዩ ነፃፂልካ ደይኮነሲ ብሓደ ኣብን ወልድን መንፈስ ቅዱስን ብሓደ ምእዛዝ ማለት እዩ ውልድነት ኣምላኽ ምዕራፍ 3 በፂሕና ኣለና ካብ ፍቅሪ 1 ክሳብ 3 ደቂ ኣምላኽ ክንበሃል ኣቦ ከመይ ዝበለ ፍቅሪ ከም ዝሃበና ረኣዩ ምክንያቱ ዋላ ሓንቲ ከይከፈልናሉ ኢና ብፀጋ ኣምላኽ ኢና ተዋሂብና ደቂ ኣምላኽ ምዃን ካብ ፀጋ ኣምላኽ ዝተዋሃበና ዓብይ ክብሪ እዩ ደቂ ኣምላኽ ምዃን ካብ ፀጋ ኣምላኽ ዝተዋሃበና ዓብይ ክብሪ እዩ ቅዱስ ቄርሎስ ከም ዝገለፆ ኣምላኽ ብፀጋ ደቁ ክንከውን ዝገበረና ምስ ወዱ ሓደ ምእንቲ ክንከውን ኢሉ እዩ ምክንያቱ ስጋና ስለ ዝለበሰ ንዓና መሲሉ ንሕና ከዓ ንዕኡ ክንመስል ማለት እዩ ኣብ ደቂ ኣምላኽን ደቂ ሰይጣንን ዘሎ ፍልሊ እታ ፍልሊ ሓንቲ እያ ፅድቂ ዘይገብርን ንሓው ዘየፍቅርን ዘበለ ካብ ኣምላኽ ኣይኮነን ፅድቂ ዝገብር ዋላፍቲ ቅዳሴ እውን ኩሉ ግዜ ንሰምዓ ኢና ፅድቂ ዘይገብርን ንሓው ዘየፍቅርን ዘበለ ካብ ኣምላኽ ኣይኮነን ውልድነት ብግብሪ እዩ ዝፍለጥ ውሉድ ኣምላኽ ሰናይ ይገብሩ ውሉድ ኣምላኽ ዝኾኑ ኩላቶም ሰናይ ይገብሩ ቅዱስ ኣጎስጢኖስ ከም ዝገለፆ ፍቅሪ ጥራይ እያ ኣብ መንጎ ክልቲኦም ፍልሊ እተምፅእ ፍቅሪ ጥራይ ኣብ መንጎ ደቂ ኣምላኽን ደቂ ሰይጣንን ማለት እዩ ክንሪኦ ኢና ፍልሊ እዩ ኣብ ዓለም ክልተ ዓይነት ሰባት ኣሎ ውሉድ ኣምላኽን ውሉድ ሰይጣንን ማለት እዩ እቶም ንኣምላኽ ዝስዕቡ ውሉድ ኣምላኽ እዮም እቶም ካብቲ ሓቀኛ መንገዲ ዝወፁ ከዓ ውሉድ ሰይጣን እዮም ማለት እዩ እቲ ፍልልዩ ከዓ ከምዚ ፍልሊ እንተምፅኦ እታ ፍቅሪ እያ ፍቅሪ ዘለዎ ናይ ኣምላኽ ፍቅሪ ዘይብሉ ከዓ ናይ ሰይጣን ማለት እዩ ሰብ ብዘረባ ወይ ብስም ክርስቲያን ምዃኑ ጥራይ ወዲ ኣምላኽ ኣይከውንን እዩ እቲ ናይ ሓቂ ወይ ከዓ ብሓቂ ውሉድ ኣምላኽ ምዃንና ዘረጋግፀልና መለክዒ ንሓውና ብፍቅሪ ምስ ሕዞ እንተ ኮይንና ጥራሕ እዩ
ሓውና ብፍቕሪ ምስ እንሕዞ ወይ ከዓ ምስኡ ፍቕሪ ዘለና ብምግላፅ ብከምኡ እንተ ደኣ ተመላሊስና ጥራይ እዩ እቲ ፍቕሪ ኣለና ወይ ከዓ ናይ ኣምላኽ ኢና ክንብል ንኽእል ማለት እዩ ካብ ሞት ናብ ሂወት ምስጋር ንኣሕዋትና ስለ ነፍቅሮም ካብ ሞት ናብ ሂወት ከም ዝሰገርና ንፈልጥ ኢና ንኣሕዋትና ስለ ነፍቅሮም ካብ ሞት ናብ ሂወት ከም ዝሰገርና ንፈልጥ ኢና ምክንያቱ እሱ ከሳግረና ክእል እዩ ምክንያቱ ንኣሕዋትና ስለ ንፍቅር ፍቅሪ ከዓ ስለ ዘለና ማለት እዩ ፍቅሪ መረጋገፂ መንፈሳዊ ሂወትና እዩ እታ ፍቅሪ ዘላቶሲ መንፈሳዊ ሂወት ኣለዎ ማለት እዩ ኣቦታት ከም ዝመሃሩና ፅልኢ መንፈሳዊት ቅትለት እያ ፍቅሪ ግና ትንሳኤ እዩ ፅልኢ መንፈሳዊት ቅትለት እያ ፍቅሪ ግና ሂወት እዩ ፍቅሪ ብግብርን ብሓቅን ደቀ ብግብርን ብሓቅን እምበር ብቃልን ብልሳንን ኣይንፋቀር ብኣፍካ ጥራሕ ክኸውን ኣይክእልን እዩ ሓቀኛ ፍቅሪ መስዋእትነት ትሓትት ምክንያቱ ክሳዕ ክንደይ እዩ ፍቅርካ ዘለካ ክርስቶስ ንዓናሲ ክሳዕ ክንደይ ከም ደፍቅረናስ ብሓቂ ገሊፁልና ምስ መፀ ኣብ መስቀል ተሰኺሉ ንዓና ክንደይ ከም ደፍቅረና ወይ ከዓ ሂወቱ ይብልና እዩ ቅዱስ ዮሃንስ ኣፈወርቂ ከምዚ ይብለና ምፅዋትን ሰናይ ግብርን ናይ ፍቅሪ ኣኽናፍ እዮም እቲ ምፅዋት ወይ ከዓ ሰናይ ግብሪ ንዓና ኣኽናፍ ይኹኑና ማለት እዩ ፍቅሪ ብደይ ብዘረባን ብስምዒትን ጥራሕ ኣይትዕቀንን እያ ፍቅሪ ብዘረባን ብስምዒትን ጥራሕ ኣይትዕቀንን እያ እቲ ሓቀኛ መለክዕ ናይ ፍቅሪ ክንደይ መስዋእቲ ከም ዝኸፈልካላ እዩ ክርስቶስ ንዓና ዘፍቀረና ንሱ መስዋእቲ ኮይኑ ብምቕራብ እዩ ምክንያቱ ሂወቱ ሕሊፍልና እዩ እዚ ማለት ግዜኻ ገንዘብካ ድልየትካ ወይ ኣብ ገለ ኩነታት እውን ሂወትካ ምእንቲ እተፍቅሮ ሰብ ወይ ከዓ ምእንቲ ኣምላኽ ምሃብ ማለት እዩ ምስክርነት ሓደ ሰብ ኣፍቅረካ እየ ክብል ከሎ ግና ከዓ ገዛእ ርእሱ ካብ ምግታእ ወይ ካብ ምሕጋዝ ክዕቆብ ከሎ እቲ ፍቅሪ ሓቀኛ ኣይኮነን የፍቅሮ እየ ትብሎ ሰብ እንተደኣ ኮንካ ሙሉእ ኣምላኻዊ ፍቅሪ ክኸውን ኣለዎ ማለት እዩ ምምርማር መናፍስቲ ምክንያቱ ስእልኩም ህሩግ ኣይትበሉ እዩ ዝብለና ዘሎ መናፍስቲ ካብ ኣምላኽ እንተኮይኖም መርምርዎም ከይመርመርኩም ስእልኩም ድኾነ ሰብ ነጊርኒ ወይ ሰቢኽኒ ኢልካሲ ደይምስማዕ ምምካ ፅቡቅ እዩ ኣቦታትና ኩሉ ግዜ ዝምክሩና ደለዉ ግን እንተሰማዕናዮም ዝበለፀ እዩ ማለት እዩ ኩሉ ትምህርቲ ምስቲ ሓቀኛ ምስጢር ስጋዊ ከሰማማዕ ኣለዎ ኣብዛ ቤተክርስትያን እዚኣ ደይን ሰምዓ እንተደኣ ኮይና ምስቲኣ ኣቦታትና ዝምክሩና ደይተሰማማዕ ተደኣ ኮይና ናይ ሓቂ ኮነትን ማለት እዩ ምስቲ መፅሓፍ ቅዱስ ብሓፂሩ ድፃረር ተደኣ ኮይኑ ካብ ናትና ኣይኮነን ማለት እዩ ቅዱስ ቄርሎስ ከም ዝገለፆ ኢየሱስ ብስጋ ምምፅኡ ምእማን መሰረት ኩሉ ሓቂ እዩ ኢየሱስ ብስጋ ምምፅኡ ምእማን መሰረት ኩሉ ሓቂ እዩ ኣምላኽ ፍቅሪ እዩ ምዕራፍ 4 ኢና በፂሕና ዘለና ኣምላኽ ፍቅሪ እዩ እታ ፍቅሪ ኣምላኽ ኣባና በዚ ተገልፀት ኣምላኽ ነቲ ሓደ ወዱ ናብ ዓለም ለኣኹ ወንጌል ዮሃንስ ምዕራፍ 3 ፍቅሪ 16 ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ሂወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳዕ ክንዲዚ ንዓለም ኣፍቀረ ንዓና ማለት እዩ ፍቅሪ ካብ ኣምላኽ እያ ኣምላኻዊ ባዕሉ ፍቅሪ እዩ ኣምላኽ እውን ባዕሉ ፍቅሪ እዩ ቅዱስ ኣጎንስጢኖስ ከም ዝገለፆ ከዓ ፍቅሪ ኣምላኽ ኣብ መስቀል ተፈፀመ ምክንያቱ ናይ ብሓቂ ፍፃሜ ነቲ ፍቅሪ ዘርኣየናሲ ሂወቱ ከፊሉ ንሕና ነቲ ሓጢአትና ዝኸፍለልና ንሱ እዩ ፍቅሪ ንፍርሂ ተውፃኣ ፍፅምቲ ፍቅሪ ደኣ ንፍርሂ ተውፃኣ እምበር ኣብ ፍቅሪ ፍርሓት የልቦን ፍፅምቲ ፍቅሪ ደኣ ንፍርሃት ተውፃኣ እምበር ኣብ ፍቅሪሲ ፍርሓት የልቦን ንኣምላኽ እነፍቅሮ እንተኮይንና ካብ መቕፃዕቲ ኣይንፈርህን ኢና ሃናንያ ሚሳርያ ኣዛርያ ኣብ ዳንኤል ምዕራፍ 16 ክሳብ 18 ዘሎ ንንጉስ ነቡከደነፆር እንታይ ከም ዝበልዎ ኢና ንርኢ ቅዱስ ዮሃንስ ኣፈወርቅ ከም ዝገለፆ ፍቅሪ ንባርነት ናብ ውልድነት ትቕይሮ ፍቅሪ ናብ ባርነት ካብ ባርነት ናብ ውልድነት ትቕይሮ ፍቅሪ ንኣምላኽ ብፍፁም ፍቅሪ ክንቀርቦ ከለና ንሱ ከም ኣቦና መጠን
ክንጥቀመሉን ክንዕቀበሉን እምበር ከም ፈራዲ ክንፈርሖ የብልናን። ፍቕሪ ንፍርሂ ተውፃእ ማለት ኣብ ክንዲ ክቐርፃኒ ኢልካ ምፍራህ ኣቦይ ስለ ዝኾነ ክሕልወኒ ኢልካ ብምእማን ናይ ሓርነት ህይወት ትገብር ወይ ከዓኒ ናይ ሓርነት ህይወት ትበና። ኣብዞም ናይ ሃናንያን ሚዛርያ ኣዛርያ እንታይ ከም ድበልዎ ናይ ብሓቂ ትብዓት ናይ እምነት ከም ደለዎምሲ ነቲ ንጉስ ኣብ ሓዊ ክእቶም ምስ በለ ኦ ናቡከደነፆር በዚ ነገር እዚ ክንምልሰልካ ኣይደለናን ኣየድልየናን እዩ። እቲ ኣምልኾ ኣምላኽና ካብቲ ነዳዲ እቶን ሓዊ ከድሕነና ይኽእል እዩ፣ ካብ ኢድካ እውን ከናግፈና ይኽእል እዩ። እንተኾነ ግን ኦ ንጉስ ንሕና ንኣማልኽትኻ ከም ዘይ ነምልኽ ነቲ ዝቆምካዮ ምስሊ ወርቂ እውን ከምዘይ ንሰግድ ፍለጥ። ምክንያቱ ኢሎም እዮም ዋላ እውን ኣብቲ ሓዊ ተኣተወ ኣምላኽ ተድሓነና ሰናይ ይከኣሎ እዩ ይኽእል እዩ ከዓ ተደይኮነ ግን ንፍቕሪ ኣምላኽ ኢልና ክንገብር ኢና ዳኣ እምበር ንዓኻሲ ነቲ ደምፃካዮ ወርቂ ይኹን ምስሊ ይኹን ኣይንሰግድን ኢና። ክሳዕ ክንዲ እዚ እምነት ክህልወና ከምቶም ኣቦታትና ክንከውን ከዓ ንሕና ከምኡ ይግባአና ማለት እዩ። እምነትን ዓወትን ካብ ኣምላኽ እተወለደ ዘበለ ኩሉ ንዓለም ይስዕራ እዩ። ምክንያቱ እታ ንዓለም እትስዕር ዓወት ድማ እምነትና እያ። ብክርስቶስ ምስ እንኣምን ንፈተናታት ዓለም ንስዕሮም ኢና፣ ንኩሎም ፈተናታት ክንስዕሮም ኢና። ቅዱስ አትናቴዎስ ከም ዝገለፅዎ ዓወትና ኣብቲ ንዓለም ዝሰዓረ ጎይታ ዝተመስረተ እዩ። ምክንያቱ ንሱ ስለ ዝሰዓሮ ንሕና እውን ክንስዕሮ ንኽእል ከም ምዃንናሲ ነጊሩና እዩ። ናይ ዘለኣለም ህይወት ኣምላኽ ናይ ዘለኣለም ህይወት ሃበና። እዛ ህይወት እዚኣ እውን ኣብ ወዱ ኣላ። ክርስቶስ ዘለዎ ህይወት ኣለዎ። ኣቦታት ከም ዝመሃርዎ ካብ ክርስቶስ ወፃኢ ህይወት የለን፣ ንሱ እቲ ሓቀኛ መገዲ እዩ። ናይ ብሓቂ መሊሰ ወንጌል ዮሃንስ ምዕራፍ 16:6 ደሎ 14:6 ኢየሱስ ከዓ መገድን ሓቅን ህይወትን ኣነ እየ፣ ብዘይ በኣይ ሓደ እኳ ናብ ኣቦ ዝመፅእ የልቦን ይብለና። ንሕና ክርስቲያን ኢና ክንብል ከለና ክርስቶስ መገድና ንዓና መመላለሲ፣ ሓቅና መንፈሳዊ ትምህርትና፣ ህይወትና መንፈሳዊ ሓይልና ምዃኑ ብግብሪ ክንርኢ ኣለና። መሊሳ ክደግማ ንሕና ክርስቲያን ኢና ክንብል ከለና ክርስቶስ መገድና፣ ምክንያቱ መገዲ ስለ ዝበለ መገዲ መመላለሲ ኢና ንሱ ክኸውን ኣለዎ። ሓቂ ስለ ዝኾነ መንፈሳዊ ትምህርቲ ክህልወና ኣለዎ፣ መታን ነቲ ሓቂ ክንፈልጦ። ህይወት መንፈሳዊ ሓይሊ ክህልወና ኣለዎ፣ ምክንያቱ ስግኡ እንዶምን ወሲድና ንሕና ሓይሊ ዝህበና ስለ ዝኾነ ማለት እዩ። ምዃኑ ብግብሪ ክንርኢ ኣለና። እዚ ምስ ንገብር ከዓ ምስኡ ኩሉ ግዜ ምስ እንህሉ ወይ ከዓ ምስ ንፅጋዕ ጥራሕ እዩ። ትብዓት ኣብ ጸሎት ከም ፍቃዱ ገለ እንተለመና ይሰምዓና እዩ። ከም ፍቃዱ ገለ እንተለመና ይሰምዓና እዩ። ሓደ ፈቃር ኣቦ ንውሉዱ ዝጎድኦ ነገር ከም ዘይህቦ ኣምላኽ እውን ጸሎትና ንጥቕምናን ክኸውን ከሎ መልሲ ከም ዝህበና ኣሚንና ንጸሊ። እንተ ደኣ ንዓና ዝጠቕምና ዘይኮነ ግን ከም ዘይምልሰልና ክንፈልጥ ኣለና ማለት እዩ። ልክዕ ከምቲ ናይ ስጋዊ ኣቦ ደለና ነጠይ ዝጠቕምና ደይሂበና። ምክንያቱ ሓዊ ክሕዛ ተደልዩ ህፃንሲ ኣይትሕዞን ይኽእሉ ዋላ እኳ ክሕዛ ተደለየ። እዚ ከዓ ልክዕ ከምኡ እዩ። እቲ ንፅልዮ ንሕናሲ ንምንታይ ኢና ንፅልዮ ደለና እንተ ደኣ ፈሊጥና ኣምላኽ ክበና እዩ። ጸሎት ምስ ኣምላኽ ምስምማዕ ስለ ዝኾነ ፍቃድና ምስ ፍቃዱ ክሓብር ከሎ ተኣምራት ክንርኢ ንጅምር። ምክንያቱ እቲ ንፅልዮ ፍቃድ ኣምላኽ ዘማልእ እንተ ደኣ ኮይኑ ንሕና ክንሪኦ ንኽእል ኢና ማለት እዩ። በቲ ፍቃድ ኣምላኽ ዘይኮነ እንተ ደኣ ፀሊና ግን ስጋዊ እንተ ደኣ ኮይኑ ክንሪኦ ኣይንኽእል ኢና። ዮሃንስ ኣፈወርቂ ከም ዝመሃሮ ከም ፍቃዱ ምፅላይ ማለት ንክብሪ ኣምላኽን ንጥቕሚ ነፍስን፣ ንጥቕሚ ስጋ ኣይኮነን ንጥቕሚ ነፍስን ዝኸውን ነገራት ምሕታት ማለት እዩ። ከም ፍቃዱ ምፅላይ ማለት ንክብሪ ኣምላኽን ንጥቕሚ ነፍስና ዝኸውን ነገር ምሕታት ማለት እዩ። ጸሎት ስለ ኣሕዋት ትደዓበየ ጸሎት ከዓ ንካልእ ክንገብር ንኽእል። ኩሉ ግዜ ኣሕዋትና ኣቦታትና ዋላ ኣዴታትና ኩሉ ግዜ ጸሎት ይገብራልና እየን። ኮላትና ንሕና ከምኡ ክንገብር ካብኣታትን ክንምሃር ይግብኣና። ሓዉ ሓጢኣት ክገብር እንተረኣየ
ይለምነሉ እሞ ህይወት ክህቦ እዩ ክወሃቦ እዩ ህይወት ክወሃቦ እዩ ሓውና ከጋገ ክንርኢ ከለና ኣብ ክንዲ ንሓምዮ ወይ ንምክሓሉ ብፍቅሪ ክንፅልየሉ ይግብኣና ጸሎትና ንሓውና ካብ ሞት ናብ ህይወት ክመልሶ ይኽእል እዩ ንሰባት ብጸሎት ምሕላው እቲ ዝለዓለ ደረጃ ክርስቲያናዊ ተጻዋርነት ሓልዮትን እዩ ቅዱስ አገስጢኖስ ከም ዝገለጾ ንሓውኻ ምፍቃር ማለት ንህይወቱ ምጽላይ ማለት እዩ ንሓውኻ ምፍቃር ማለት ንህይወቱ ምጽላይ ማለት እዩ ስለዚ ንሕና ብሓንቲ ቤተክርስትያን ስለ ዘለና ክነጸላለና ድሕድሕና ይግብኣና ማለት እዩ ካብ ሓጢአት ሓራ ምዃን እቲ ካብ ኣምላኽ ዝተወልደ ርእሱ ይሕሉ እዩ እሞ እቲ እኩይ ኣይክትንክዮን እዩ ሰይጣን ከም ዝጓዝም አንበሳ እኳ እንተኾነ ንሕና ካብ ኣምላኽ ስለ ዝኾናን ኣብ ትሕቲ ዕቑብኡ ስለ ዘለናን ክትንክየና ኣይክእልን እዩ መንፈሳዊ ንቕሓትና ምስ ክርስቶስ ዘለና ሕብረትን ንኩሉ መጥቃዕቲ ጸላኢ ዘፍርስ ዋልታ እዩ መንፈሳዊ ንቕሓትና ምስ ክርስቶስ ዘለና ሕብረት ንኩሉ መጥቃዕታዊ ጸላኢ ዘፍርስ ዋልታ እዩ ቅዱስ ቄርሎስ ከም ዝገለጾ እዚ ማለት ኣብ ትሕቲ ስልጣን ሓጢአት ተገዚእና ኣይነነብር ኢና ማለት እዩ ሓጢአት ኣይንገብርን ኢና ማለት ኣይኮነትን እዚኣ ግን ሓጢአት ኩሉ ግዜ ክርስቲያን ኩሉ ሓጢ እዩ ሓጢአት እውን ይገብር እዩ ግን ተደጋጋሚ ዝኾነ ሓጢአት ኣብኡሲ ኣይንቆረን ኢና ማለት እዩ ምክንያቱ ካብቲ ተሓጣነ እንዳተምሃርና ካብቲ ተጋገነ ብሕዋትና ድዩ ብኣሓትና ድዩ ብኩሉ ሰብ እንዳተምሃርካ ምስ ትኸይድ ኣብኡ ግን ኣይትነብርን ኢኻ ማለት እዩ ውህበስ ምስትውዓልን መደምደምታን እዚኣ ናይ መጨረሻ ማለት እዩ ነቲ ሓቀኛ ምእንቲ ክንፈልጦ ድማ ምስትውዓል ከም ዝሃበና ንፈልጥ ኢና ደቀየ ካብ ጣዖት ተሓለዉ ጸጋ ኣምላኽ ነቲ ሓቀኛ መንገዲ ክንፈልጥ ኣእንትና ከፊቱልና ኣሎ እዚ ከዓ ብኣምላኽ ዝተዋሃመና እዩ ጣዖት ማለት ካብ ኣምላኽ ንላዕሊ ምፍቃር ዝሃብናዮ ንካልኦት ማለት እዩ ካብ ኣምላኽ ንላዕሊ ፍቅርና ዝሃብናዮ ዝኾነ ምድራዊ ነገር ማለት እዩ ጣዖት ማለት ካብ ኣምላኽ ንላዕሊ ፍቅርና ዝሃብናዮ ዝኾነ ምድራዊ ነገር ማለት እዩ ቅዱስ አትናቴዎስ ከም ዝገለጽዎ ክርስቶስ እቲ ሓቀኛ ኣምላኽን ናይ ዘለዓለም ህይወትን እዩ ቅዱስ አገስጢኖስ ከምዚ ይብለና ልብኻ ንኣምላኽ ዝግባእ ቦታ ንፍጡር እንተሂብካዮ ጣዖት ተኺልካ ኣለኻ ማለት እዩ ልብኻ ንኣምላኽ ዝግባእ ቦታ እንከሎ ንፍጡር እንተዛሂብካዮ ጣዖት ተኺልካ ኣለኻ ማለት እዩ ሓፈሻዊ መጠቃለሊ ነዛ ቀዳሚት መልእኽቲ ዮሃንስ ብምልእታ ክንዛዝማ ከለና ክርስትና ካብ መጀመርታ ክሳብ መወዳእታ ሕብረት ፍቅሪ ምዃኑ ንርኢ እቲ ን38 ዓመት ዝተደነሰ ሰብኣይ ብቓል ክርስቶስ ተንሲኡ ከም ዝኸደ ንሕና እውን በዚ ቃል እዚ ተደሪኽና ካብ ጸልማት ወፂእና ኣብ ብርሃን ፍቅሪ ክንመላለስ ይግባእ ፍቅሪ እንተዘይብልና ልክዕ ከምቲ ዝተደነሰ ሰብኣይ ክንቀሳቀስ ከም ዘይንኽእልን ተረዲእና ንኣምላኽን ንሓውናን ብሓቀኛ ልቢ ከነፍቅር ይግባአና ኣብ መወዳእታ እቲ ቀንዲ መልእኽቲ ኣብ ፍቅሪ ምጽናዕ እዩ እምነትና ብዘይ ግብሪ ፍቅሪ ሞት ስለ ዝኾነት ኣብ መዓልታዊ ህይወትና ትእዛዛት ኣምላኽ ብምሕላው ንሓድሕና ብምፍቃርን ካብ ጣዖት ዓለብ ብምርሓቅን ኣብቲ ሓቀኛ ህይወት ክንጸንዕ ይግባአና እዚ መልእኽቲ እዚ ንዓና ንኣመንቲ ንምእምናን ህይወትና ብርሃን ክኸውን ብፍቅሪ ክንመላለስ ዝዕድም መለከታዊ ጻውዒት እዩ ጸጋ ጎይታና ኢየሱስ ክርስቶስ ምስ ኩልና ይኹን ኣሜን ክብርን ምስጋናን እግዚአብሔር ኣምላኽና ይኹን ንመልእኽቲ ቅድስት ቤተክርስትያን ጽኒኢልኩም ስለ ዝሰማዕኩሞ እቲ ኣብቲ እትገብርዎ ንክብሪ ኣምላኽን ንጥቕሚ ነፍስናን ዝግበር ጸሎት እግዚአብሔር ከዓ ጽኒኢሉ ንኹላትና ይስማዓና ይቐኒየለይ አሜን ቃል ህይወት ንኹልና ይስማዓና
እሺ ንዝመሃረናን ንዝገሰጸናን ሎለ ባህሪ እግዚአብሔር አምላኽና ክብርን ምስጋናን ይብፅሓዮ ንሓውና መምህር ተኽሉ ድማ ስለቲ ዝሃበና ሰፊሕ ትምህርቲ እግዚአብሔር አምላኽ ቃለ ሕይወት ተስምዐልና ንኹላትና ክንሰምዕ ክንከታተል ዝፀናሕና ድማ እግዚአብሔር አምላኽ ኣብ ልብና ኣሕዲሩ ሰናይ ፍረ ክንፈርየሉ ብፀጉ ይደግፈና እሺ ኣብዚ ብምቕፃል ከምቲ ልሙድ ካብ ጉባኤ መዝሙር ክህልወናይ ኣዴና መምህር ሳራ ኢትካ ሓፍ ኣቢል ክለኽ መስለኒ አንተ ነይረ ወዳቁን ወደይ ግን ካልኦት እንተለዋ ቅድሚያና ደሓንስቲ ክዘምር ብዙሕ ዘሚርክ ይትፈልጠኒ ኢኽ መምህር ክንሰምዓክ ብካፍቲ እስኪ ድምፂ ሄዳ ኩሉ ትኽእል ኢኻ ክዝምር እግዚአብሔር ይሕግዘኒ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንኣኻ ከመስግን ከዘንቲ ወልኩሲ ዝተገበረለይ ኣቱም ደቂ ፍቕሪ ቅረቡ እንዶ ናባይ ኣብ ድኻመይ ሃይሊ ምርኩስ ኮይኑለይ ደስታ ብተነፅፎ ረጊፀ እምባባ ዓቢ ነገር ኣምራኺ ገይሩለይ ተሓጒሰ ኣመስጊኑ ልበይ ዓቢ ነገር ኣምላኸ ገይሩለይ ተሓጒሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንኣኻ ከመስግን ይኾነሉ ዳ ይሰምር ሓሳቡ ብኣኻ ዝውከል ኣይሓፈረን ኩሉ ተገይሩለይ እነሆ ምስክር በደም ዝማሬ ፍጹም የሰረስር ዓቢ ነገር ኣምላኸ ገይሩለይ ተሓጒሰ ኣመስጊኑ ልበይ ዓቢ ነገር ኣምላኸ ገይሩለይ ተሓጒሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንኣኻ ከመስግን እዚ እዩ ነይሩ ናይ ንእስነት ህልመይ ፈፂምካዮ ጌታ ጨቢጤ ራእየ ሽሻይ ቀሪብየ ዳሰይ ሰሊመዮ እቲ ብበረከት ጎዶለይ ክትመልኦ ዓቢ ነገር ኣምላኸ ገይሩለይ ተሓጒሰ ኣመስጊኑ ልበይ ዓቢ ነገር ኣምላኸ ገይሩለይ ተሓጒሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንኣኻ ከመስግን ኣይርበሽን ልበይ ዝኣምኖ ኣለኒ ጥማይ ዘይልውጥ ናብቲ ምኡዝ ወይኒ ሰሚሩለይ በቃ በፂሑ ናይ ልበይ መለሳዊ ህበቱ ፈንዩ እልልታይ ዓቢ ነገር ኣምላኸ ገይሩለይ ተሓጒሰ ኣመስጊኑ ልበይ ዓቢ ነገር ኣምላኸ ገይሩለይ ተሓጒሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንኣኻ ከመስግን ኣሜን ኣሜን መድሃንያለም ይኹን
ፈቲነ መችስ طعمتي زماري ملا تسمع لنا ممر طعمت أنزل. مزمور كله تخيلي خا نتزمدب كايو زخل كليلن እግዚአብሔር ሓያል ፍቅሪ እንዲኻ ንዘለዓለም ንዓኻ ከመስግን ብምባል ውዕለት ናይ ጎይታ ኢንዲቴይል ክትዝርዝርያ ትፍትንታ መዝሙር በቃ ዓብይ ነገር ገይርለዩ ብምባል እግዚአብሔር ኣብ ሂወትና ዝገበረልናን እናገበረልና ደሎን ንኩላትና ትምልከት ናይ ምስጋና ውዕለት ኣምላኽ እትነግር መዝሙር እያ እሞ ቴንኪዩ መምህር ሳራ ዝማሬ ኣምላኽ የስምዐልና እሺ ከምቲ ልሙድ በቃል ኣምላኽ መሰረት ነዛ መዝሙር ከነስተንትና ኢና ማማ ህይወት በኣኸ ክጅምር እሺ ከመይ ምስኹም I'm sorry ቁርብተ ዶንጌ መምህር ሳራ that's my favorite መዝሙር thank you ብጣዕሚ ጽብቕቲ መዝሙር እዚኣ ዘብላ ኣብታ ኩሉ ከም እትኽእል ነቲ ዝመደብካዮ ዝኽልክለካ ከም ዘይብልዎ ትብል እያ ዘላትኒ ኣብ መዝሙር ኣብ መፅሓፍ ኢዮብ 42 ድያ ከም እንደገና ኢዮብ ኣብዚኣ እንታይ እያ ትብል ታርእስታ እውን ኢዮብ ዝሃቦ ናይ መወዳእታ ምላሽ እያ ትብል ኣብ ምዕራፍ 42 ኮይና ቁፅሪ 2 ኩሉ ከም እትኽእል ኣነ ዝመደብኩ ነቲ ዝመደብካዮ ከዓ ዝኽልክሎ ከም ዘይልቦ እፈልጥ ኣለኹ ሕጂ እታ ምዕራፍ ኩላ እንተንበብናያ እውን ዝበለፀት እያ ንግስታይ ንክሕፅር ኢለ እንስሳ ጥራይ መሪፀ እያ ቴንኪ ሳሪና ባይ ቃል ህይወት ተስማዓልና ማማ ህይወት ሓድጉ እዛ መዝሙር እውን መበገሲት ምንጭ ጥቕሲ ካብዛ ጥቕሲ እያ ወፅያ ቴንኪዩ ቃል ህይወት ተስማዓልና እሺ ካልኦት ብዙሕ ናይ ምስጋና ቃሊዶ ኣለዋ ብዙሕ ክንጠቅስ ንኽእል ኢና ዲያቆን እሺ ዲያቆን ሳሙኤል ኣብ ማቴዎስ ምዕራፍ 8 ፍቅዲ 8 እሺ እቲ ሓለቃ ሚእቲ ዝነበረ እቲ ሓለቃ ሚእቲ ከምዚ ኢሉ መለሰሉ ጎይታይ ኣነ ንስኻ ናብ ቤተይ ክትኣቱ ኣይበቅዕን እሞ ሓንቲ ቃል ጥራይ በል ዳበል ቆልዓይ ክሓዊ እዩ ኣሜን እስኪ ግልጽ ኣብላ ሓውና ዲያቆን ሳሙኤል ከኣሊ ምዃኑ ፈዋሲ ምዃኑ ኣሚኑ ንወደይ ከተሐወ ትኽእል ኢኻ ሓንቲ ቃል ጥራይ ተዛረብ ኢልዎ እሞ እቲ ከኣልነት ንኣምላኽ ትገልጽ እያ ምናልባሽ እንድሕር ሃልይዋ ከዓ ወስኸላስ ጽብቕቲ ኖ እቲ ጠቕሲ ብርህ ክብል ምእንቲ ንኩሉ ጉባኤ ለ ቴንኪዩ ሓውና ዲያቆን ሳሙኤል ቃል ህይወት ተስማዕልና ኩሉ ትኽእል ኢኻ እንድያ ትብል ቃል ጥራይ ተዛረብ ኢልዎ በቃ ናብ ገዛይ ምኽያድ ኣድልየካ ገለ የድልየካ ትኽእል ኢኻ ኢልዎ በቃ ተመስገን ቃል ህይወት ተስማዕልና ማቴዎስ 8:8 እሺ ካልኦት ነቲ ዝመደብካዮ ዝኽልክለካ የለን ሓያል ኢኻ ፍቕሪ ኢኻ ንዘለዓለም ከመስግነካ እየ ኣምሳሌ መዝሙር ዳዊት ከዓ 138 ካብ 1 ክሳብ 5 ከዓ ናይ ምስጋና ጸሎት ምስጋና እያ እሺ መምርትምኒት ብምሉእ ልበይ የመስግነካ ኣብ ቅድሚ ኣማልኽቲ ምስጋናኻ እዝምር ንቓልካ ሓለፋ ኩሉ ስምካ ኣዕቢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ ንነፍሰይ ኣበርታዕኻያ ጎይታዬ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መንገድታት እግዚኣብሔር ክዝምሩ እዮም ኣሜን ኣሜን ቴንኪዩ ቃል ህይወት ተስማዕልና መምርትምኒት ናይ ምስጋና ጥቕስያ መዝሙር ዳዊት መበል 138 ካብ 1 ክሳብ 5 እሺ ካልኦት
እሺ ጊዜና እንጠቀመሉ። እሺ አንኻ ሓንቲ ተቕሰኽብ ሰቕሰቕ ስለዝበልና መዝሙር ዳዊት መበል 116 ቁጥሪ 12 13 ከምዚ ይብል ኣብ ክንዲ ሰናይ ዝገበረለይ ኩሉስ ንእግዚአብሔር እንታይ ውሬታ ክመልሰሉ እየ ጽዋ ምድሓን ክወስድ ስም እግዚአብሔር ድማ ክጽውዕ እየ እያ ትብል ኣብ ክንዲ ሰናይ ዝገበረለይ ኩሉ ንእግዚአብሔር እንታይ ውሬታ ክመልሰሉ እንታይ ኢለ ከመስግኖ እንታይ ክኸፍሎ ስለቲ ኩሉ ዝገበረለይ እያ ትብል እሞ መዝሙር ዳዊት መበል 116 ቁጥሪ 12 13 ዲያቆን ሓንቲ ዶ ክትትንዐኒ ዋላ ካልእ ሰብ ይግበር እሺ ቀጽሊ ኣብዚኣ ንኻ ሕጂ እትያ ምን ናይ ምስጋና እያ እዚኣ ከዓኒ ኣብ ቀዳማይ ዜና ወይት ወረደበት ሶሪ ወኒ ቀዳማይ ዜና ቁፅሪ 16 34 ስካዕታ መወዳእታ ምስአን ዝኸይድ ኮይና ተሰሚዓትኒ ፀጉኡ ከዓ ንዘለዓለም እዩ እሞ ኣመስግንዎ እግዚኣብሔር ሰናይ እዩ በሉን ንቅዱስ ስምካ ምእንቲ ክንውድሶ ብምውዳስካ እውን ክንከብርሲ እታ ኣምላኽ ምድሓና ኣድሕነና ካብ ኣህዛብ ከዓ ኣኻኽበና ኣናግፈና እግዚኣብሔር ኣምላኽ እስራኤል ካብ ዘለዓለም ንዘለዓለም ብሩኽ እዩ ኩሎም ህዝቢ ድማ ኣሜን ኢሎም ንእግዚአብሔር ኣመስግንዎ ናይ ምስጋና እታ መዝሙር እውን ብዙሕ ናይ ምስጋና ስለ ዘላታ ምስኣት ትኸይድ ኮይና ተሰሚዓትኒ ኣሜን ቃል ሕይወት ተስማዕልና ማማ ህይወት እሺ ሓውና መምህር ተኽሉ ምናልባት እዚኣ ትኸይድ ትኸውን ምስኣ ኢሳያስ 14:27 እግዚኣብሔር ጎይታ ሰራዊት መዲቡ እዩ እሞ ዝኽልክሎም መን እዩ ኢዱ ዘርጊሕ እሞ ዝመልሳኸ መን እዩ ነቲ ዝመደቦሲ ኩሉ ከም ዝገብር ንዓና ሰናይ ዝሓሰቦ ከዓ ኩሉ ግዜ ንሰናይና ከም ዝገብረልና ትገልፅ መስለኒ ከምታ ክዝምራ ፀንሐት ኣሜን ቃል ሕይወት ተስማዕልና ኢሳያስ 14:27 ቃል ሕይወት ተስማዕልና ሓውና መምህር ተኽሉ እሺ ዝተዳለኹም እንተሃሊኹም ከይከልፈኩም ተቕስዳሊኹም እንተሊኹም ምናብ ካልእ ምስካርና እታ ኣነ ዶ ክብል ሓሳብ ኣለኹ ዶ ዋላ ካልእ ሰብ ይብካኒ ዲኻ ስኢለ ዝዛረብ ዘለኹ እሺ ኣቦና ኣቦይ መልአከ ሰላም ወንጌል ማቴዎስ ምዕራፍ 19 ቁፅሪ 16 ሂቦምን ኣለዉ أوتي خايدي خمم تخلق ببا ماشي كم ببا وانجيل ماتيوس 19:16 ኢየሱስ ጠመቶም እዚ ንሰብ ኣይከኣሎን ንኣምላኽ ግና ኩሉ ይከኣሎ እዩ በሎም ያ ትብል ቃል ሕይወት ተስማዓልና ቦና ቃል በቃላ ምዛም መዝሙር ትኸይድያ ኩሉ ትኽእል ኢኻ ትብል እዚ ንሰብ ኣይከኣሎን ንኣምላኽ ግና ኩሉ ይከኣሎ እዩ በሎም ያ ትብል ወንጌል ማቴዎስ ምዕራፍ 19 ቁጥሪ 16 الشمبار مسكيزينا كنكيد نابتي زغتزل مدبنا كنسجر لومي كان فقال أملاخ قداميتي ملكتي يوحنس كاب معرف حادك سام معرف حموش ين معرف الدقما ويدما ريفيجنيو مهرنا حونا ممرتغلو سلازي عبزد حالفة حموشتا معالتي لومي شهر شيت معالتي انتاي تماهرنا كاب قداميت ملكتي يوحنسي انتاي حيزنا حافشاوي بزعبا انتاي دزارب انتاي ملك تحليفو بهيوتنا انتاي تماهيرنا مس قبائي حسابنا كنكافل كنستنتن مدرخنا بهم
መጽሓፍ ቅዱስና ውፂና ምዕራፍ 1 ምዕራፍ 2 ዳበልና ደስ ድበለና ጥቕሲ ገንፂልና እንዳንበብና እውን ሓሳብና ክንህብ ንኽእል ኢና ኩሉ ቃልና ክንዝክሮ ስለ ዘይንኽእል መጽሓፍ ቅዱስ አውፂና ካብዚ ኩሉ ዝተማሃርናዮ ወይ ኖት ሒዝና ተነርና ናብቲ ኖትና ምልስ ኢልና ኣለና ዶ ምዕራፍ ክንዲ እዚኣ ውፅለይ በሉኒ ኣብዚ ስክሪን እውን ክገብረልኩም እየ ሰቕቴልና እታ ደቂቃ ስኺላ እያ ትቁፅር ደላ እሺ እሞ ኣነ ንእሽተይ ክብል እታ ግዜ ስቒላ ካብ ትሓልፍ እዛ ቀዳመይቲ መልእክቲ ዮሃንስ ምዕራፍ 1 ካብ 1 ጀሚረ ከስተንትን ኣብታ ምዕራፍ 1 ክንመሃር ከለና እውን ጠቂስያ ነይረ ኣፈይ ድኸፈት ኩላ ንባብ እያ ኩላትና ግብረ ዲቁና ገለ ዝተምሃረ እንዳቀሺ ድፈተነ ወላ ቀደም ብቆልዑ እዚኣ እዩ በዚኣ ኢና ንባብ ንለማመድ እዛ ጥቕሲ እዚኣ ክርስቶስ ፍጹም ኣምላኽ ምዃኑ እቲ ሰማይን ምድርን ዝፈጠረ እግዚኣብሔር ምዃኑ እቲ ረቂቕ ዘይረአ ዝነበረ መንፈስ እቲ ረቂቕ ቃል እቲ መለኮታዊ ቃል እግዚኣብሔር ንሱ እቲ ኣብ ምድሪ ከም ተራ ሰብ ዝተረኣናዮ ድተገፍዐ ድተዋረደ ስለና ዝሞተ ክርስቶስ ንሱ ምዃኑ እቲ ንኣዳም እስትንፋስ ሂወት ኡፍ ኢሉ ሂወት ድሃቦ ኣምላኽ ንሱ እቲ ኣብ መስቀል ድሞተልና ክርስቶስ ንሱ ምዃኑ እትገልጽ ኣይደነው በቃ ድፈትዋ ጥቕሲ ብሂወተ እያ እዛ ጥቕሲ ወላ ትርጉማ መልእኽታ ክርስቶስ መን እዩ እትነግር እያ እሞ ሳያ ከሰንት እንደልየ እቲ ካብ መጀመርታ ዝነበረ ኢሉ ካብ መጀመርታ ዝነበረ ኣምላኽ ጥራይ እዩ ካልእ ኩሉ መበገስ ኣለዎ ቅድሚ 1000 ዓመት ቅድሚ ሚልዮን ዓመት ንበሎ ቅድሚ ገለ ንበሎ መበገስ ኣለዎ ካብ መጀመርታ ዝነበረ ግን ፈጣሪ ጥራይ ቢግኒንግ ደይብሉ መጀመርታ ዘይብሉ መወዳእታ ደይብሉ ፈጣሪ ጥራይ ስለዚ እቲ ካብ መጀመርታ ዝነበረ ምባሉ ጥራይ ብዛዕባ ኣምላኽ ይዛረብ ደሎ ንሕና ሰማዓናዮ ብእዝኒ ተሰሚዑ በዒንትና ዝረኣናዮ ኢሉ ሽዑ እቲ ዝጠመትናዮ ኣእዳውና እውን ዘረምሰስኦ ብዛዕባቲ ቃል ሂወት ቃል ኣይረአን እዩ ብኢድካ ኣይተረምስሶን ኣይትድስሶን ኢኻ ኣይትሪኦን ኢኻ በዒንትኻ እንታይ ይብላ ኣሎ ብዚ ግን እቲ ቃል ሂወት በእዳው ሰብ ከም ተዳህሰሰ ከም ድረኣናዮ ከም ድጠመትናዮ እቲ ቃል ሂወት ተዳህሲሱ ተራእዩ ይብላ ኣሎ ማለት እዩ ሂወት ድማ ተገልጸት ሂወት ኣይተገልጸትን ነይራ ኣይትረአን እያ ነይራ ኣይትድሰስን እያ ነይራ ሂወት ድማ ተገልጸት ነታ ምስ ኣቦ ዝነበረት ንዓና ከዓ እተገልጸት ናይ ዘለዓለም ሂወት ርኢናያ ኢና ብጣዕሚ ዝገርም ሂወት ተገሊጻ እግዚኣብሔር ኣምላኽ እስትንፋስ ሂወት ኡፍ ኢሉ ንኣዳም ሂብዎ ሰብ ፈጢሩ ንኩሉ ፍጥረት ፈጢሩ መንፈስ ኣምላኽ ኣብ ልዕሊ ማያት ይዝንብ ነበረ ይብል ዘፍጥረት 1 እግዚኣብሔር ፍጥረታት ክፈጥር ከሎ ሕጂታ ሂወት እቲኣ እንታይ ኢሉ ተገሊጻ እታ ምስ ኣቦ ዝነበረት ንዓና ከዓ ተገልጸት ናይ ዘለዓለም ሂወት ርኢናያ ኢና እሞ ንምስክር ንነግረኩም ከኣለና ኢሉ ቅዱስ ዮሃንስ ማለት እዩ ስለዚ ነዚኣየ ካልእ ከየንውሐልኩም ነዚኣየ ክብል ደልየ እቲ ሰማይን ምድርን ዝፈጠረ እግዚኣብሔር መለኮታዊ ቃል እቲ ረቂቕ ሂወት እቲ መንፈስ እሱ ካብ ቅድስቲ ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ኣብ ማህፀና ተዋሂዱ ቃል ምስ ስጋ መለኮት ምስ ስጋ ተዋሂዱ ክርስቶስ ፍጹም ኣምላኽ ፍጹም ሰብ ንድሕነትና ተወሊዱ ኣብ መስቀል ዝሞተ እቲ ዘይረአ ዝነበረ ኣምላኽ ንሱ ምዃኑ ብስጋ ሰብ ተገሊጹ ተዋሂዱ ዝተወልደ ኣምላኽና ፍጹም ኣምላኽ ፍጹም ሰብ ምዃኑ ክርስቶስ
ንምድሓና ዝተገልጸ ኣምላኽ ምዃኑ እትገልጽ እያ ብኸምኡ እዛ ጥቕሲ ከስተንትና ደልየ ጽኒኢልኩም ስለ ዝሰማዓኩምኒ እግዚኣብሔር ኣምላኽ ኣብ ትገብርዎ ጸሎት ጽኒኢሉ ይስማዓኩም። እሺ ዕድል ንዓኹም ክበኩም። أنا كفت عنده ديكون ودي هلا على كده ምስ ብዙሕ መግለፂ ናይ ቅዱሳን ኣቦታት ምስ ብዙሕ ነገር ኢና ክንመሃር ቀኒና ኣዝዩ ሰፊሕ ብዙሕ መልእኽቲ ዘለዎ ምስጢረ መለኮት ምስጢረ ስጋዌ ብዛዕባ ፍቕሪ ብዛዕባ ንስሓ ብዛዕባ ብሂወት ኣነባብራና ብዙሕ ትሕዝቶ ዘለዎ መፅሓፍ እዩ። أنا كستنتندو تايد هذا مصدر يسمى ኣጆና ኣባ ሓንቲ ትድርበ ቃል የብላን እዛ መፅሓፍ ምዕራፍ ክትፅውዕ ኣላ ሓውና ዲያቆን ሳሙኤል እሺ መምህር ሳራ ኢዳ ሓፍ ኣቢላ ኣላ እሺ መምህር الرأي زودي ድምፂ ግበሪ ሕራይ ደይክርዮ ስለ ዝኽእል ሓንሳብቲ ኢድና ሓፍ ምባል ይቕሬታ እሺ ምዕራፍ ክልተ ካብ ቁፅሪ 3 ክሳብ 6 ዘላ ንሕና ትእዛዛትን ተሃለና ከም እንፈልጦ በዚ ኢና ንፈልጥ ኣነ ፈልጦ እየ ዝብል ትእዛዛቱ ከዓ ዘይህሉ ንሱ ሓሳዊ እዩ እታ ሓቂ እውን ኣብኡ የላን እቲ ንቃሉ ዝህሉ ግና ፍቕሪ ኣምላኽ ብሓቂ ኣብኡ ትፍፀም ኣብኡ ከም ዘሎና በዚ ኢና እንፈልጥ እቲ ኣብኡ እነብር ኣለኹ ዝብል ከምቲ ንሱ ተመላለሶ ንሱን ከምኡ ኮይኑ ክመላለስ ይግብኦ እዩ ኣምላኽ ይሕግዘኒ እቲ ኣንታሽሙ ሞር ፎከስ ገበር ኩላ ንሕናስ ትእዛዛቱ ንፍፅም ምዃንና ንዓና እውን ኣበይ ከም ዘለና መመዘኒ ኢና ማለት እዩ ኮይኑ ይስማዕኒ እቲ ትእዛዛቱ ምስ ንፍፅም ድማ እቲ ፍቕሪ ናይ ኣምላኽ ከም እሱ ፍቕሪ ዝኾነ ንዓና ብግብሪ ፍቕሩ ዘርኣየና ከምኡ ድማ ንሕና በቲ ናቱ መገዲ ተመላሊስና ነቶም ኣሕዋትና ንኩሉሲ ክነፍቅር ይግባአና ምዃኑ ኣስተንቲነ ምዕራፍ 5 ድማ ብጠቕላላ ብጣዕሚ ንዓናሲ ብጣዕሚ ተድልየና ነንህድና ምፅላይሲ ሃይሊ ንኩላህናሲ ክህበና ትጠቅም ኢለ ይኣምን ምክንያቱም ከምቲ መምህር ዝህበለና ሃደና ክንብድል ከለና ክትበደልና ጥራይ ምፅብፃብ ከይኮነ ብበደለይ ካልእ ከይደ ካብ ምንጋር ካብ መባልሲ ንኣምላኽ ክነግረሉ ሓደ ወይ እንቲ ሓፍተይ እንተበዲላ እኒ እቲ በደል ወይ ንበደለይና እንታይ ሽሙ ጥራይ ከይኮነ ንኩሉ ነገርሲ ጌጋ ኮይኑ ዝተረኣየኒ ነገር ንኣምላኽ ብፀሎት ድማ ሃይሊ ክህቦም ሃይሊ ክህበኒ ድማ ንኣይ እንተፀለኹምለይ ኣምላኽ ይሕግዘና ማለት እዩ ኢለ ይኣምን ብጣዕሚ ፅቡቅ ትምህርቲ ኮይና ረኺበ እያ እግዚኣብሔር يحجزنا آمين آمين ممريك عليه وتسمع لنا شيخ حونا دياكون صامويل بتحريك حونا ممر تخلف ماشي እግዚአብሔር ይመስገን አምላክ ሰዓት ስለዝሃበና ነመስግነው አሜን ቃል ተስማዕና ንሓውና መምህር ተኽሉ ኩሉ ብዛዕባ ከም ዝኾነ መሃለ ፀናሕናስ ብዛዕባ ፍቕሪ ሰብን ፍቕሪ ኣምላኽን ፍቕሪ ሰብን እዩ
እቲ ኩሉ ናብኡ ኣብዩ ዝጥቕለል ከምዚ ክንመሃሮ ፀኒሕና እቲ ፅድቂ ዘይገብር ንሓዊ ዘየፍቅር ካብ ኣምላኽ ኣይኮነን ኢልና ብፅድቂ ዘይትመላለስ ተኾንካ ኣምላኽ ዝበለካ ዘይትሰምዕን ዘይትእዘዝን ተኾንካ ንሓውኻ ዘይተፍቅር እውን እንተኾንካ ኣብ ፀልማት ኢኻ ትነብር ዘለካ ማለት ሕጂ እግዚኣብሔር ሎሚ ክምህረና ፀኒሑ ብቓሉ እግዚኣብሔር ብቓሉ እዩ ዝዛረብ እንታይ ኢሉና ካብዚ ክንመሃሮ ፀኒሕና ካብቲ ምዕራፍ 3 ፍቅዲ 16-18 ካብ ሎሚ ዝተምሃርናዮ ብቓልን ብግብርን እምበር ብልሳን ኣይንፋቐር ዝብል ቃል ኢና ንረክብ ስለዚ ናብራና ኩሉ ብሓቂ ክኸውን ብቓልን ብግብርን ኣብ ያዕቆብ እውን ገበርቲ ቃል ዳኣ እምበር ሰማዕቲ ጥራይ ኮይንኩምሲ ንርእስኹም ኣይትጠብሩ ይብለና ሕጂ ብቓልን ብግብርን ምንባር የድልየና ኣሎ እሞ ኣምላኽ መንነቱ ፍቕሪ እዩ ከምዚ ክንመሃሮ ዝቐነና እቲ ንሓዊ ዘየፍቅር ከዓ ንኣምላኽ ፈልጦ ክብል ኣይክእልን እዩ ስለዚ ክርስትና እግዚኣብሔር ንምሃር ኣለና መቸም ኣምላኽ ይደግፈና ብቓልን ብግብርን ነቲ ዝፀልዓና ክነፍቅር ነቲ ዝተሸገረ ክንሕግዝ ብልሳን ጥራይ ዘይኮንናሲ ብሓቂ ክንነብር እግዚኣብሔር ብስውር ልቢ ክነገልግሎ ኣምላኽ ይደግፈና ቃል ህይወት ተስምዐልና ኣደጊና አሜን። ሓውና ዲያቆን ሳሙኤል ቃል ህይወት ተስምዐልና። እሺ ሓውና መምህር ተኽሉ ኣነሲ ኣብታ ናይ መምህር ሳራ ምስታይ ሒዝያ ፀኒሐት ምዕራፍ 5 ፍቅዲ 2 ደላሲ ንኣምላኽ ምስ ነፍቅሮ ትእዛዛቱ መፈፃሚ እዩ ዝብለና ግን እታ ቀንዲ ትርጓሜ ዝህቡላ ቦታሲ ኣነ ሓቀኛ ፍቅሪ ግና ንሓውካ ናብ ኣምላኽ ክቐርብ ክትሕግዞ ከለካ እዩ የፍቅሮ እየ ክትብል ትኽእል ሕጂ እዚ ኸ ብኸመይ ኢና ክንገብሮ ንኽእል ብቃል ኣምላኽ ምዝራብ ጥራሕ ድዩ ኣይኮነን ብግብርካ ጥራሕ እዩ ምክንያቱ ንሰብ ብግብርካ ኢኻ ትምህሮ ዳኣ እምበር በእቲ ቃል ጥራሕ ኣይኮነን እሞኒ ኣምላኽ ይሓግዘና ኩላትና ከምቲ ንምሃሮ ዘለና ሲ ክንገብር ከም ሰብ መጠን ክንጋገ ንኽእል ኢና ግን እቲ ሓቀኛ ትምህርቲ ክኸውን ዝኽእል ናይ ተግባር ዳኣ እምበር ናይ ኣፍ ከም ዘይኮነ ወይ ከዓኒ ኣፍቁረ የፈትወ ኢልካ ብኣኽብ ጥራሕ ዘይኮነሲ ብግብርካ ንስኻ ቃል ኣምላኽ ኣብ ልብኻ ሓዲሩ ናይ ኣምላኽ ነገር ዝኾነ ክትገብርን ከለካ ካብኡ ተማሂሮም እቶም ካልኦት ዋላ ደቅና ድዮም ደቅና እውን ንዓና ይምህሩና እዮም ተዛዓበየ ትምህርቲ ኣነ ዝመሃሮስ ካብዞም ደቀይ ክላስሩም ምስኦም ዝውዕል ማለት እዩ ሕጂሲ ንዓይ ከስተንትን ፀኒሐ እሞ ቃል ህይወት ተስምዐልና አሜን። ሓውና መምህር ተኽሉ ቃል ህይወት ተስምዐልና። እሺ ካልኦት ጊዜ ዘለና እንጠቀመሉ ቁፅሪ ክንዲዚያ ኣውፀለ ይበሉ ንኸውፀልኩም እየ ማማ ህይወት ከመይ እንታይ ሽሙ ሕትያ ዘላትኒ ኣይበርሀትለይን እሞ ኣብ ቁፅሪ 17 ሲ ምዕራፍ ክንደያ ይቕሬታ ምዕራፍ ኣሚን ኣብ ቀዳማይ ዮሃንስ ኮይናስ ቁፅሪ 17 ምዕራፍ ክንደይ እሞ ካብተን 5 ምዕራፍ ሓደ ድያ ምዕራፍ ሓደ ኣብ ሓደ እንዲና ዘለና ሓቂ ኣብ 5 ባ ሶሪ ኣብየ ዘለኹ 5 ምዕራፍ እንዲና እሺ ሕጂ ኣብ ወማ 5 ኮይናሲ ምዕራፍ 5 ቁፅሪ 17 እሺ ኣውፅያ ኣለኹ ማለት ኦኬ ኣብ ካልእ ዘለኹ መሲሉኒ ሶሪ ዓመፅ ዘበለ ኩሉ ሓጢኣት እዩ ናብ ሞት ዘየብፅሕ ሓጢኣት ኣሎ እታ ናብ ሞት ዘየብፅሕ ሓጢኣት ሲ ቁርብቴተ ትገልፁልና ገረም ገረም እሺ ኣቦታት መምሃራን ኣብ መንጎና ኣለዉ ክመልሱልና እዮም ኣብ መወዳእታ ቴንኪዩ ማማ ህይወት ናብ ሞት ዘየብፅሕ ሓጢኣት ኣሎ እያ ሕቶ እንታወት እሺ ካልኦት ዲያቆን ሓወይ ሕቶ እውን ኣላትና ኣነሲ እሺ ሳንቲ ኣብ ህሉ ንኩሉ ምስታይ ይኸውን ኣብታ ኣበይነይቲ ኣብዛ ናይ ምዕራፍ 5 ምስለና እቲ ክርስቶስ ብስጋ ከም ዝመፀ ዘይኣምን ዘበለሲ ኢሉ ሕጂ ኣብ ካልእ ሲ ክርስቶስ ከም ዝተወልደ ከም ዝመፀ ዝኣምኑ እምነታት እውን ኣለዉ እሞ ብኸመይ ኢና ኣብ ክሕደት ምዃኑ እንዲ ዘይኣምን ዘበለሲ
ይብል ኣሎ እሞ ብኸመይ ኢና ንሪኦ እዚ ክብል رديات كانت حتى ኣብርሃ ብላቑር ይደሊ ኣለኹ እታ ጥቕሲ ከዓ እቲ ክርስቶስ ብስጋ ከም ዝመፅእ ዘይኣምን ዘበለሲ ፀረ ክርስቶስ እንታይ ትብል ምናልባሽ ግዘን ኣበየነይቲ ምዃና ጥቕሲ ክሪኣ ቀደም ድሓን እታ ሓሳብ ኣቢላ እታ ጥቕሲ ክወፃእ እጅቶም ካልኦት እምነታት ሲ ወላዶም ፕሮቴስታንት ድዮም እቶም ካልኦት ሲ ብስጋ ከም ዝመፅስ አይ ቲንክ ከም ዝተወልደስ يعمني مثلا I think so ምናልባሽ እንድሕር ተጋጊኻ ግን ሕድስ ኮመንት ኤልናስ ብኸመይ ኢና ንሪኦ ማለት እየ ኣነ ዴት ዓደነ ወይ ተሓተስታይ ኮይነት ለ ምስሊ ያ ምዕራፍ 4 ቁጥሪ 3 እያ ብዛ ሒዝና ደለና ምዕራፍ 4 ቁጥሪ 3 ዝኣምን ዘበለዕት መስለና ኢየሱስ ክርስቶስ ብስጋ ከም ዝመፀ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን ሕጂ ከም ዝተወልደ ብስጋ ሲ ተወሊዱስ ክብሉስ ይስምዑ እዮም እሞ ሕጂስ ካብ ኣምላኽ ኣይኮነን ንብላ ካብ ኣምላኽ ኣይኮነን ስብለ ዝብል ዘሎ ንሶም ሲ ከም ዝተወልደስ ይኣምኑ እዮም ሶ ካብ ኣምላኽ ድዮም ወይስ ምዞም ካብ ኣምላኽ ኣይኮኑን ዝበሃሉ እቲ ካልእ እቲ ካልእ ስሕተታት ኣቦትኡ እናሃለወሲ በዛ ስታይ እዚኣ ማለት እዩ በዛ ሓሳብ እዚ ዲያቆኖም እታ ጥቕሲ ትደግመልና ዶ ምዕራፍ እንታይ ካልካ ምዕራፍ 4 ቁጥሪ 3 ኣብ ኣፍታ ቀዳመይቲ መልእክቲ ዮሃንስ ምዕራፍ 4 ቁጥሪ 3 Okay, got it. Thank you. እሺ ቴንክ ዩ ሓውና ዲያቆን ሳሙኤል ኣራይ ካልኦት እታ ካልአይቲ ሕቶ ናይ ሓውና ዲያቆን ሳሙኤል ኣብ ቀዳመይቲ መልእክቲ ዮሃንስ ምዕራፍ 4 ቁጥሪ 3 ኢየሱስ ክርስቶስ ብስጋ ከም ዝመፀ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን ሕጂ እዞም መናፍቃን ንበሎም ወላ ካልእ ተወሳኺ ስሕተት ዘለዎም ግን ክርስቶስ ብስጋ ከም ዝመፀስ ይኣምኑ እዮም ሕጂ ነዚኦም ከምስቶም ብስጋ ከም ዝመፀ ዘይኣምን ካብ ኣምላኽ ኣይኮነን ዝተባሃሉ ሲ ካብ ኣምላኽ ኣይኮነን ንብሎም ዶ ብስጋ ከም ዝመፀ ይኣምኑ እዮም ካልእ ግን ብዙሕ ብዛዕባ ክርስቶስ ዘይኣምንዎ ስሑት ትምህርቲ ኣለዎም እሞ እያ እታ ሕቶ ምዕራፍ 4 ቁጥሪ 3 ወፃኢ ኣብ ስክሪን አለት እሺ ኣብ መወዳእታ ሓራይ ክምለሳ እየን እተን ኩለን ሕቶታት ኣብ መወዳእታ ክምለሳ እየን እሺ ካልኦት أنا حنت قال كبلي بزا قداميت ملت يوحنس معرف حادة كتسجر سلزيد الأخوة كم تنسو أبرهان زلو أبرهان أنت تملالسنا جنا نحد حدنا حبرة علونا مسبلة دم يسوع كرسس ودون كاب كل حاتيات ينسهنا إيو ياتبل إذا مارك غير الله دلهو دم يسوع كرسس ودون كاب كل حاتيات ينسهنا ياتبل مو من صح بزي دم يسوع كرسس كم زي اللي خسمر الله دلي دم يسوع كرسس ودون كاب كل حاتيات ينسهنا كاب كل حاتيات زنتسه دم يسوع كرسس تراي مصوات كتب تغليخا كتصوم تغليخا كتصلي كتسجد
whatever ክትገብር ትኽእል ኢኻ ብዘይ ደም ኢየሱስ ክርስቶስ ግን ምንጻህ ዝበሃል የለን ኣብ ራእየ ዮሃንስ እውን ከምኡ ኢሉ እዞም ጻዕዳ ክዳውንቲ ዝተኸደኑስ እንታወት እዮም ምስ በለ ክዳውንቶም ብደም እቲ ገንሸል ሓፂቦም ዘጻዕደው ስለዚ ንኩሉ ሓጢአትና ዘንጽህ ንኩሉ ሓጢአትና ዝድምስስ ደም ኢየሱስ ክርስቶስ ጥራዩ ሕጂ ከምቲ ኩሉ ግዜ ኣቦታት ኣብ ቤተ ክርስቲያን ሰንበት ዝምህርዎን ዝመኽርዎን ደጋጊሞም ደገበርካ ግበር ደገልገልካ ኣገልግል ዝሃብካ ሃብ ብደይ ቅዱስ ቁርባን ብደይ ስጋን ደምን ናይ ክርስቶስ ምንጻህ ድበሃል የለን መንግስቲ ኣምላኽ ምእታው ከዓ የለን ወደሙ ለኢየሱስ ክርስቶስ ያነጽሃነ እምኩሉ ኃጣውኢነ ያ ትብል እሞ እዚ ኣየ ክሰግራ ስለ ዘይደለኹ ቃል ሕይወት ተስማዓለይ ጽኒልኩም ስለ ሰማዓኩምኒ እሺ ታ ግዜ ትኸይድ ስለ ዘላ ናብ ኣቦታት ካሕልፈኩም እየ ኣቦና በመልአከ ሰላም ሓፈሻዊ ምዕዶን ምኽርን ኣስተንትኖን መግለጽን ገይሮም እተን ሕቶታት ክምልሱልናዮም ናብ ኣቦና ካሕልፈኩም እየ ራይ ከመይ ኣምሲኹም እግዚአብሔር ኣምላኽና ክብሪ ምስጋና ንዕኡ ይኹን ዝጸለናዮ ጸሎት ኣብ ኣእዛን እግዚአብሔር ኣምላኽና ዝበጽሕ ንመሃሮ ዘለና ቃሉ ድማ ኣብ ኣእምሮና ዝቕረጽ ድማ ይግበረልና ሓውና ዲያቆን ማሕሪ ቃል ሕይወት ተስማዓልና ከምኡውን ሓውና መምህር ተኽሉ ከም ወትሩ ነዘን 5 ምዕራፍ ድማ ጽሙቕ ኣቢልካ ካልኣይ 5 ዓርቢ ሓሊፉ ሻድሰይቲ ዓርቢ ድማ ናይ ኩለን ጸሚቕካ ዘቕረብካልና ኣምላኽ መመልሱ ጸግኡ የብዝሃልካ እንታይ ደኣ ሎሚ መምህር ምሂርና ከይብሉስ ንገርሎ ያቦይ መርጌታ ስለ ዝገሹ እየ ኣነ ምሂረ እዩ ዝብል ደሎ እሞ እቲ ዝገሹ ሰላም የምጻዮም መዝሙር ድዘመርኪ ማሕፍትና መምህር ሳራ እውን ዝማሬ መላእኽቲ የስማዓልና እቶም ነታ መዝሙር ብጥቕሲ ከምኡውን ካብዚ 5 ምዕራፍ ክንመሃሮ ዝቐነና ሎሚ ድማ ጽማቕ ኣስተንትኖ ዝሃብክን ኩልኹም ድማ ዘመን ኣገልግሎትኩም ይባርኽ ተቐዳመይቲ ሕቶ ናይ ሓውና ዲያቆን ሳሚ ምዕራፍ 1 ቁጽሪ 3 እያ ነራ መስለኒ ምዕራፍ 4 ይቕረታ ቁጽሪ 3 ኢየሱስ ክርስቶስ ብስጋ ከም ዝመጸ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን እዚ ከዓ እቲ ከም ዝመጽእ ሰሚዕኹም ዘለኹም ናይ ጸረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ዳርጋ ኣብታ ምዕራፍሲ መልሲ ንረኽበላ ኢና ማለት እዩ ኢየሱስ ክርስቶስ ብስጋ ከም ዝመጸ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን ምስ በለ እዚ እንታይ ኢልዎ እዚ ከዓ ከም ዝመጽእ ሰሚዕኹም ዘለኹም ናይ ጸረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ምክንያቱ ንክርስቶስ እንታይ ኢና ንብሎ ንሕና ፍጹም ሰብ ፍጹም ኣምላኽ ኢና ንብሎ ሕጂ ክርስቶስ ብስጋ ከም ዝመጸ ዘይነኣምን እንተደኣ ኮይንና ክርስቶስ ኣይተሰቕለን ክርስቶስ ኣይሞተን ክርስቶስ ድማ ኣይተበጀወን ኢና ብስጋ ሞይቱ ብመለኮት እንታይ ኮይኑ ኢና ንብል
ህያው ኮይኑ ኢና ንብል እሞ እዚ መናፍቅ ጎደሎ ጥራሕ ዘይኮነሲ ክሕደት እዩ ፀረ ክርስቶስ ኢልዎ ዋላ ኣብቲ ካልእ ጥቕስታት ሓበሬታ ምስኡ ዝኸይድ እንተርኢና እውን ብዙሕ ኣሎ ኣብ ቀዳማይ መልእክቲ ዮሃንስ ምዕራፍ 2 ቁፅሪ 22 እንተርኢና ሕጂ እቲ ንኢየሱስ ንሱ ክርስቶስ ምዃኑ ዝክሕዶ እንተዘይኮይንኸ መን እዩ ተሓሳዊ ነቲ ነቦን ወድን ዝክሕዶ ንሱ እዩ እቲ ፀረ ክርስቶስ እሞ ባዕሉ ኣብታ ቁፅሪ እንታይ ኢልዎ ኣሎ ፀረ ክርስቶስ ኢልዎ ኣሎ እሞ ክሕደት እዩ ናይ ሓፍትና ህይወት ሕቶ ድማ ኣብ ቁፅሪ ምዕራፍ 5 ኮይና ቁፅሪ 17 ኣመስለኒ ዓመፃ ዘበለ ኩሉ ሓጢኣት እዩ ናብ ሞት ዘየብፅሕ ሓጢኣት ከዓ ኣሎ ኢሉ ሕጂ ሓጢኣት እውን ዲግሪ ኣለዎ ሓጢኣት ኣብ ክልተ ይኽፈል ጌጋ ወይ ድማ ገበን ወይ በደል ገበን ወይ ድማ በደል እንታይ እንድሕር ኢልና ኮነ ኢልካ ትገብሮ እዩ ዋላ ኣብዚ ዓዲ እንተደኣ ርኢና ተፃናት እዩ ኣብ ስራሕካ ድዩ ኣብ ገዛኻ ተኸታቲሉ ዝጎድኣካን ኣብ ዘይትፈልጦ ዝጎድኣካን ፈረስቲ መርደር ሰከንዲ መርደር እንዳበሉ እንታይ ኣለዎ ዲግሪታት ኣለዎ ማለት እዩ እሞ እቲ ኮነ ኢልካ ትገብሮ ሓጢኣት እናብ ሞት ዘብፅሕ እዩ ምክንያቱ ክንጋገውን የብልናን ሓጢኣት ክንሰርሕ ሰርቲፊኬት የብልናን ግን እንታይ እዩ ኣምላኽ ድማ ኩሉ ግዜ ንሓጢኣት እምበር ንሓጢኣተኛታት ኣይፀልእን ኢልና ስለ ንኣምን ነዚኣ ክንትርጉማ ከለና ግና ገበን በደል ኮነ ኢልካ ትገብሮ እዩ ማለት እዩ ጌጋ ድማ ሕጂ እቲ ዓመፃ ዘበለ ኩሉ ሓጢኣት እዩ ናብ ሞት ዘየብፅሕ ሓጢኣት ከዓ ኣሎ ሕጂ ኮነ ኢልካ ዝገበርካዮ ሓጢኣትን ተጋጊኻ ዝገበርካዮ ሓጢኣትን ደርኢና እውን ተጋጊኻ ዝገበርካዮ ቀልጢፍካ እንታይ ኢኻ ትብል ሶሪ ኢኻ ትብል እቲ ኮነ ኢልካ ብመፅናዕቲ ዝገበርካዮ ግን ንሰብ ጉድኣት ብሕልፊ ተኮይኑ እንታይ ኢኻ ትፅበ ውድቀቱ ጥራሕ ኢኻ ትርኢ ሞድሓን ናብታን ኣነ ዘስተንተንክወን ድማ ክኸይድ ሓንቲ ጥቕሲ ካብዘን ምዕራፋት ኣቢለ ኣለኹ ካብ ምዕራፍ 1 ቁፅሪ 9 ሓጢኣትና እንተተናዘዝና ንሓጢኣትና ይቕረ ክብለልናን ካብ ኩሉ ዓመፃና ከንፅሃናን እሙንን ፃድቅን እዩ ክብሪ ንኣምላኽ ይኹን ኑዛዝየ ማለት እንታይ እንድሕር ኢልና ምእማን ማለት እዩ ኣምላኽ ስለ ዘይረኣየና ክንነግሮ ስለ ዝረስዖ ድማ ክነዘክሮ ኣብ ዕፁ ማዕፆ ወይ ኣብ ፀልማት ስለ ዝገበርናዮ ንኣምላኽ ስለ ዝፀልመቶ ማዕፆ ዝተዓፅዎ ስለ ዝተዓፅዎ ይኮነን ምንዛዝ ማለት ምእማን ማለት እዩ ሕጂ ሓጢኣትና እንተተናዚዝና ንሱ ንሓጢኣትና እንታይ ክብለልና ይቕረ ክብለልና ካብ ኩሉ ዓመፃና ድማ ከንፅሃና እሙንን ፃድቅን እዩ ሰብ እመነኒ ኢሉ ዘይእሙን ኮይኑ ክርከብ ይኽእል እዩ እመኑና ኢልናዮም ዘይእሙናት ኮይና ክንርከብ ንኽእል ኢና ኣምላኽና ግና እንታይ እዩ ፃድቅን እሙንን እዩ እሞ እግዚኣብሔር ንሓጢኣተኛ ኣይፀልእን ንሓጢኣት ግና ፀልእ ንሓጢኣተኛ ፀልእ ተዝኸውን ኣብ ቅድሚኡ ደው ክብል ዝኽእል ኣይምተረኽበን ግን ነቲ ሓጢኣት ዝገበርናዮ ድማ ነብስን ስጋን ከይተፈላለያ ከለዋ እንታይ ዝብለና ዘሎ ሓጢኣትና እንተተናዘዝና ንሓጢኣትና ድማ ይቕረ ክብለልና ካብ ኩሉ ዓመፃና ከንፅሃና እሙንን ፃድቅን እዩ ኣብታ ምዕራፍ 2 ድማ ተተሓየንየ እንድኸዳ ቁፅሪ 1 ኣቱም ደቀየ ሓጢኣት ምእንቲ ከይትገብሩ እዚ ፅሕፈልኩም ኣለኹ ሓደ እኮ ሓጢኣት ዝገበረ እንተሎ ጠበቃ ኣብ ኣቦ ኣለና ንሱ ኢየሱስ ክርስቶስ እቲ ፃድቅ እዩ መጀመርያ ሓጢኣት ከይትገብሩ እንታይ ክገብረልኩም ኣለኹ እፅሕፈልኩም ኣለኹ ሰቢና
ሓጢኣት ተገበርና ተወደቕና ተተጋገናኸ ዝጣበቐልና ኣቦ ንሱ ከዓ ክርስቶስ ጻድቕ ኣሎና ምክንያቱ እታ ቀዳመይቲ እንታይ እዮም ትብል ነራ ሓጢኣትና እንተተናዘዝና ንሓጢኣትና ድማ ይቅረ ክብለልና ካብ ኩሉ ዓመፃና ከንፀሃና እንታይ እዩ እሙንን ጻድቕን እዩ ኣብዚ ድማ ሓጢኣት ኣይትግበሩ ንበሃል ኣለና ግን ከም ሰባት ሓጢኣት ተገበርና ኸ ናብቲ ጠበቃና ናብቲ ቦና ናብቲ ይቅረ በሃሊ ዝኾነ ጻድቕ ክርስቶስ እንታይ ክንገብር ናብኡ ድማ ክንጥምት ማለት እዩ ኣብታ ቁፅሪ ምዕራፍ 3 ድማ ቁፅሪ 5 ንሱ ንሓጢኣት ከርሕቕ ኢሉ ከም ተገልጸ ትፈልጡ ኢኹም ኣብኡ እውን ሓጢኣት የልቦን ንሱ ንሓጢኣት ከርሕቕ ኢሉ ከም ተገልጸ ሓጢኣት ዝገብር መን እዩ ደቂ ሰባት ኢና ካልእ ፍጡር ሓጢኣተኛ እዩ ጻድቕ እዩ ይበሃል ድዩ ድሕርመቱ ተስፋ ኣለዎ ድዩ ድሕርመቱ ፍርዲ ኣለዎ ድዩ የብሉን እሞ ንሱ ንሓጢኣት ከርሕቕ ኢሉ ከም ዝተገልጸ ትፈልጡ ኢኹም ኣብኡ ግና ሓጢኣት የለን ምክንያት ሓጢኣት ዘለዎ ሓጢኣት ከርሕቕ ኣይክእልን እዩ ቅድሚ ሕጂ ቅድሚ ኣብ ዘመነ ኦሪሲ ንሕድገት ሓጢኣት ተባሂሉ ብዙሕ በብግዚኡ በብመዓልቱ ዝስዋዕ መስዋዕቲ ነርኢ ግን ነቲ ዝነበረ ሓጢኣት ነቲ ከም መጋረጃ ከም መንደቕ ኮይኑ ኣብ መንጎና ኣብ መንጎ ደቂ ሰባትን ኣብ መንጎ እግዚኣብሔርን ዝነበረ ቀፅሪ ሓጢኣት ከፍርሶ ኣይከኣለን እሞ ንሱ ሓጢኣት ከርሕቕ ኢሉ እዩ ተገሊጹ ኣብኡ ድማ ሓጢኣት የልቦን ኩሉ ግዜ እንታይ ኢና ንብል ኣብዚ ምድሪ ከሎ ክርስቶስ ብጀካ ሓጢኣት ሲ ኩሉ ሰብ ዝገብሮ ሰብ ዝፍፅሞ እንታይ ገሩ እዩ ፈፂሙ ሰሪሑ እዩ ሓጢኣት ግና ኣይገበረን ሓጢኣት ምስ ባህርዩ ኣይሰማማዕን እዩ ኣብታ ምዕራፍ 4 ድማ ቁፅሪ 10 ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ዝሰደደልና እዩ እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን እታ ፍቅሪ እዚኣ በዚኣ እያ ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ሰደደልና ኣቀዲምና ተነፍቅሮስ ክንደይ ኮን ፅቡቅ ኣፍቂርና ኮይና ምፍቃር ሲኢናዮ ቀሪብና ኮይና ምቅራብ ሲኢናዮ ደሊና ኮይና ምድላይ ሲኢናዮ እሞ ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ዝሰደደልና እዩ እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን እታ ፍቅሪ በዚኣ እያ ስለ ዘፍቀረና እዩ ካብ ሰማያት ሰማያት ወሪዱ ስለ ዘፍቀረና እዩ ድማ ብናይ ሓጢኣትና መተዓረቂ ክኸውን ኣብ መስቀል ዝወዓለልና እሞ ሓጢኣት ክንገብር ከለና ብሓጢኣት ክንወድቕ ከለና ብንስሓ ተሲኢና እታ ክትበሃለና ፀንሐት ግን መወዳእታ ግን ዝገበርና እንተገበርና ማህተምና እንታይ እንድሕር ኢልና ቅዱስ ስጉኡን ክቡር ደሙን እዩ እዚ ሕጂ እንመሃሮ ዘለና እንታይ እዩ መገዲ እዩ ጾም ይኹን ጸሎት ይኹን ቃል ኣምላኽ ይኹን ስግደት ይኹን ኩሉ ምፅዋት ይኹን መገዲ እዩ ኣበይ ከብፅሓና ኣብ ቅዱስ ስጉኡን ክቡር ደሙን ከብፅሓና ህይወትና ብቅዱስ ቁርባን ህይወትና ድማ ብስጉኡን ደሙን እንተዘይተሓቲማ ዋጋ የብልናን ማለት እዩ እሞ እንፀውም እንፅሊ ቃሉ እንፈልጥ መገዲ ክኾነና ሓይሊ ክኾነና ናብቲ ስጉኡን ደሙን ናብቲ ፍፁምነት ዝህበና ኣብ ሰማይ ውሉድ ኣምላኽ ዘፀውዓና ናብኡ ንኸብፅሓና ኢና እዚ ኩሉ ንገብር ኦፍኮርስ ብዘይ ፆም ብዘይ ጸሎት ብዘይ ቃሉ እውን መምርሒ የብልናን ማለት እዩ ሓይሊ ክንረክብ ኣይንኽእልን ኢና ግን መገዲ እሱ ኣበይ ከብፅሓና ኣብ ቅዱስ ስጉኡን ክቡር ደሙን ከብፅሓና
እታ መወዳእታ ኣብታ ምዕራፍ 5 እታ መዕፀዊ ጥቕሲ ናይዘን 5 ምዕራፍ ኣቱም ደቀየ ካብ ጣዖታት ተሓለዉ ኢሉ ናብ ኦሪት ገጽና እንድሕር ከይድና ኣብኡ ኣብቲ ዘመነ ኦሪት ዝነበረ ጣዖት እንታይ ይነሩ እንድሕር ኢልና ዝተፈላለየ ዓይነት ቅርፂ ዘለዎ ይነሩ ካብ እምነበረድ ተሰርሐ ካብ ወርቂ ብሩር ተሰርሐ ካብ ዕንጨይቲ ተሰርሐ ካብ ተፈላለየ ዝተሰርሐ ነገር ይነሩ ሕጂ ግን ከምኡ የለን ጣዖት ኣብ ልብና ዝስቀል ኣብ ልብና ዝሰኣል ኣብ ልብና ድማ ዝቕመጥ ማለት እዩ ኩሉ ግብሪ ስጋ እቲ ሃዋርያ ጳውሎስ ኣብ ገላትያ ምዕራፍ 5 ቁፅሪ 22 ጠቂስዎ ዘሎ ኩሉ እንታይ እዩ ጣዖት እዩ ጽልኢ ምንዝር ቂም ስኽራን ዝሙት ሓሶት ምፍልላይ ጥንቆላ እዚ ኩሉ ጣዖት እዩ እዚ ኩሉ ድማ ኣብ መንደቕ ኣይኮነን ዝስቀል እንታይ ደኣ ኣብ ልቢ ደቂ ሰባት እዩ ዝቕመጥ እሞ ኣቶም ደቀ ካብ ኩሉ ጣዖታት እንታይ ይግበሩ ተሓለዉ ምክንያቱ ጣዖት ኣብ ውሽጥና እንድሕር ኣልዩ ኣምላኽ ኣብ ውሽጥና የለን ማለት እዩ እሞ ኣምላኽና ካብቲ ጣዖት ዝኾነ ነገር ኣብ ዓለምና ዘሎ ሎሚ ዝተፈላለየ ነገር ንኩልና ይሓልወና ኣቶም ደቀ ካብ ጣዖታት ተሓለዉ ክንሕሎ ጸሎት የድልየና ጾም የድልየና ስግዳን የድልየና ካብ ኣምላኽ መንፈስ ቅዱስ ዓዲምና ሓይሊ ክመልኣና ውሽጥና ድማ መንፈስ ቅዱስ ክሰርጾ ክመልኦ ድማ ክንጸሊ ግባአና ምክንያቱ መንፈስ ቅዱስ ኣብ ውሽጥና እንድሕር ኣልዩ መቅደስ ኣምላኽን ጣዖታትን እንታይ ስምምዕ ኣለዎም ብርሃንን ጸልማትን ከ እንታይ ዘራኽብ ኣለዎም ክርስቶስ ምስ ብልያልከ እንታይ ዘራኽብ ኣለዎ ዝብል ኣብቲ ካልኣይ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ኣሎና ካብ 9 ጀሚርና እንተ ኣንቢብናዮ እሞ ካብ ጣዖታት ክንሕሎ ኣምላኽ ኣብ ውሽጥና ክህሉ መንፈስ ኣምላኽ ኣብ ውሽጥና ክህሉ ንኩልና ይሓግዘና ነዘን መልእኽቲ እዚአን ኣምላኽና ብሰላም ኣጀሚሩ ብሰላም ድማ ዘፈጸመና ክብሪ ምስጋና ንዑ ይኹን ንሕና ድማ ካብዚ እንመሃሮ ዘለና ረቢሕና ብመንፈስ ዓቢና ናብ ሰማይ ክንጥምት መገዲ ንስሓ ክንሕዝ ብንስሓ ተሓፂብና ድማ ቅዱስ ስጉኡን ክቡር ደሙን በሊዕና ኣብ ሰማይ ህይወት ክንረክብ ድማ እግዚአብሔር ንኩልና ይሓግዘና እሞ መደብና ብጸሎት ክንዓፁ ታሰዓትና እውን ልካዕ 8 ኣኺል ኣላ ኩልና ሓፍ ንበል ንዝመፅእ ካልኣይ መልእክቲ ዮሃንስ ሓንቲኣ እታ ምዕራፍ ሸዓ ድማ ንመሃሪና ዝመፅእ ሓሙስ ኣምላኽ ሰላም ይቐንየና ጌና ብዙሕ ዓመታት ተዓርቢ ስለ ዝገበርና ሳብ ርእስና ይወረደና ኣሎ ተዓርቢ ድብል حراي اسم أب وولد ومنفس قدوس هذا أملاك أمين قدس እግዚአብሔር أملاكنا سلا كل تمسكن سلا ذا صعد زي أنا مسكنك سلا زجوب أزنا مسكنك سلا زبيت زنا مسكنك سلا بزجوب أزغن الساتف زفكر كلنا دمنا مسكنك كل خبا خايخين لنا ما أملاكنا كبرنا مسجانا نعخا يخون تماهيرنا قال كادما نبوتات كن مسللو اسخا حجزن كنت انا نكرسوز مسل زلخو نسخاتكم دما نعانا مسوليو ملائكه قدسان ابوتاتنا مو كنت نساتهم نعخاز مسل عخاز مسلو نحنا دما املاخنا كم كنمسل نسخا حجزن اذن مهارو زلنا قالكا مفردنا زي كونس مصدقينا موقسنا زي كونس ممقوسنا كون أملاخنا نسخ حقزنا أوفر زلو دحان يتولنا مقشا زلو دحان ملسلنا تميم زلو نسعلنا بسقاب نفس التعاصر فتحلنا كلهم زحممون زحممت باري خولة هايمانة أسماتهم نفلتهم زي نفلتهم كلهم من أملاخنا أبزا زلو نسخاب صحيهم إتكايد محرز زرق حلهم
ጥሙያት ንስዓልና እሱራት ፍትሓልና ዝወለድናዮም ኩሎም ኣምላኽና ባሪካ ቀዲስካ ናትካ ገርካ ድማ ዓብየልና ውሉድ ደልዮም ንዝልሙንኻ ድማ ውሉድ ይሕቁፈልና ቅንያቱ ቅንያት ትንሳኤ እሞ ከምቲ ንስኻ ንሞት ዝዒርካ ትሰሳኻ ንሕና ድማ ካብ ሙት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ እንትንስኣሉ መዓል ትግበረልና ኣምላኽና ንዓለም ሰላም እዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ኣብ ማእኸላይ ምብራቅ ተኣጉዱ ዘሎ ሓዊ ድማ ንስኻ ጥፍኣልና ኣብኡ ዝተኣጉደ ሓዊ ንሙሉእ ዓለም ብኢኮኖሚ ብናብራ ፀልይዎ ኣሎ ኩሉ ሰብ ድማ ኣብ ሽግር ኣብ ቅልውላዊ ዘሎ ኣምላኽና ካብ ኩናት ውድቀት እምበር ዕብየት የለን ክሳራ እምበር መክሰብ የለን ምፍራስ እምበር ምህናፅ የለን ሞት እምበር ህይወት የለን ኣምላኽና ካብዚ ኩሉ ክንድሕን ንስኻ ቁረልና ደም ምፍሳስ ናይ ዲያብሎስ እዩ ምሕረት ድማ ናትካ ኢማ ኣምላኽና ብዓይኒ ምሕረትካ ጠምተና ብዓይኒ ምሕረትካ ጠምተና ብዓይኒ ምሕረትካ ጠምተና ሰላም ዋዒልካ እናኻ ነመስግነካ ሰላም ድማ ሓድረና ናብ ንኸዶ መገድና ድማ ኣምላኽና ብቅድሜና መሪሕካ ድሕየና ሓሊኻ ብየማነ ፀጋምና ጋሪድካ መገድና መገዲ ሓን መገዲ ሰላም ግበረልና ናብ ርሑቕ ናብ ቀረባ ዝገሹ ድማ ካብ መገሾኦም ድሓን መለሰልና ሕጂ ብጉዕዞ ዘለዉ ድማ ናብቲ ዝኸድዎ ጉዕዞኦም ጉዕዞ ድሓን ጉዕዞ ሰላም ግበረሎም ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ክፍረ ከርስኹም ብርኺ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሃ ወይ ስረ ዜና ኣምላክን መድኃኒነ ኢየሱስ ክርስቶስ ካኒ ገጋና ሰረ ኃጢአት ደምሳሲ ያበሳ ወልዱ ለብሩከ ሳቴ ብርሃን አንቱማ አቡየ ካህናት ወአብየ ዲያቆናት እዱ አንስታ እድጎ ህፃናት በበስምክሙ ኩኑ ፍትሐነውን ፀሓነ የረስየነት ኩሉዋን ሰማያት እዚዮ መሃረኒ ክርስቶስ ትንበል 12 እዚዮ መሃረኒ ክርስቶስ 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 ከምኡ በእንተ እግዝእትነ ማርያም መሃረኒ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረኒ ክርስቶስ በእንተ እግዝእትነ ማርያም መሃረኒ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረኒ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለየን ኣብ ልዕለይኹምን ኣብ ልዕሊ ዝቅዱስ ቦታን ኣብ ልዕሊ ኣዘዝ ዘለኹም ቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ምሸት ይግበረልና ኣጀሚሩ ዘፈጸመና ልዑለ ባህሪ እግዚአብሔር ኣምላኽና ክብርን ምስጋናን ይብፅሓዮ ንዝመሃሩና ብመዝሙር ንዘገልገሉና ብኣስተንትኖ ሓሳብ ብምሃብ ጥቕሲ ብምጥቃስ ببزح نجار كتجلجل تصنعكم زابير أملاخ حاسبكم أب سماء يخفلكم ناتهم تصني لنا سمعنا دماغ زابير أملاخ دسمعنا يو سنة فرس على أساس السامي تخن فريلو بتسقي دقفنا نايدمت دل حامو سباتي بلنا بروخليتي دهان حدرو Thank you دياقون ودنا ربطاتنا كلهم قالوا تسمعنا تعمليتي صبوتا مهيرنا Thank you آمين بروخليتي دهان حدرو آمين قال هي وتسمعنا عقبلتكم يفلكم نعم العزيز قد يكون حول بفين ኣሜን ስለ ዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃለ ህይወት ይስማዓልና ዳቆን ወድና ድማ ኣብ ላዕለ ማዕረግ ይብፅሕካ آمين آمين ብሩኽ ለይቲ آمين بروخليتي دهان حدرو